ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ እዚ ምስ ኣብ እስራኤል ዘለዉ ኤርትራውያን ዝግበር ዘሎ መደብ እዩ። ብምኽንያት እቲ ኣብኡ ዝኸይድ ዘሎ ኣዝዩ ኣስካሕካሒ ዝኾነ ቅትለት ሓድሕድ ኤርትራውያን፣ ከምኡ እውን ኣብ ማሕበራዊ ህይወቶም ጸቕጥን ራዕድን ፈጢሩ ዘሎ ኩነታት ስለ ዝኾነ፣ ኣብኡ ምስ ዝርከብ ሓደ ኤርትራዊ ኣብ ማሕበር ሓድሽ ተስፋ ተባሂሉ ዝፍለጥ ማሕበር ኤርትራውያን ዝነጥፍ ሓደ ካብቶም ንጡፋት ኤርትራውያን እዩ። ሎሚ ነካይዶ ዕላል ሰብኣዊ ወገን ናይቲ ዝኸይድ ዘሎ ሽግር እንታይ ይመስል፣ እቲ ፖለቲካዊ ኩነታት ብዝተፈላለዩ ወገናት ብዝተፈላለዩ ሰባት ክንድህስሶ ቀኒና ኣለና። ካብቲ ፖለቲካዊ ኩነታት ተበጊስና ሕጂ እቲ ሰብኣዊ ሸነኽ እንታይ ይመስል ኣሎ፣ ውልቀ ሰባት ከመይ ዓይነት ናብራ ይነብሩ ኣለዉ፣ ክሳብ ንባዕሉ እውን ዘጓንፎ ነገር እንድሕር ኣሎ ከካፍለኒ እዩ። ሎሚ ክብሮም ምሳይ ተረኺቡ ኣሎ። መጀመርታ ክብሮም፣ ዕድመ ኣኽቢርካ ስለ ዝመጻእካ ኣመስግነካ። እስኪ ካብቲ ቅድም ኣቢልና ነዚ ዕላል ክንገብር ዝተሰማማዕናሉ ወይ ዝተረዳዳእናሉ ክሳብ ሕጂ ዘሎ ሓድሽ ነገር ንገረኒ እሞ ሽዑ ናብቲ ዘበገሰና ክንመጽእ ኢና። መጀመርያ ብጣዕሚ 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 የመስግን ሽሻይ ሓወይ፣ ንዓኻን ራድዮ ኤረናን፣ ብፍላይ ነዚ ናይ እስራኤል ኩነታት ከም ፍሉይ ኩነታት ርኢኹም ኣብ ምርግግኡ ኮነ ነቲ ኩነታት ከም ዘለዎ ኣብቲ ባይታ ዘሎ ሓቂ ንምፍላጥ እትገብርዎ ጻዕሪ ብጣዕሚ የመስግን። ብምቕጻል ኣብዚ ማለት ኣብ እስራኤል ዝርከብ ህዝብና ብጣዕሚ ርእይዎ ዘይፈልጥ ኩነታት ኣጋጢሞ፣ ዋላ ሓሊምካዮ እውን ዘይትፈልጥ ኩነታት እዩ በፂሑ ዘሎ። ሕጂ ቅድሚ ናብቲ ቀንዲ ነዚ መደብ ክንሰርዕ ዝገበረና ምኽንያታት ምእታውና እንታይ ክብል ምመረፅኩ፣ ማለት እቲ ካብ እስራኤል ወፃኢ ዘሎ ዘራስን ሰብ ነዚ ኣብዚ ዓዲ ዘሎ ኩነታት ቁሩብ ንክግንዘቦ መታን እቲ ህሉው ኩነታት ናይ ኣብ እስራኤል ዝርከብ ኤርትራዊ መንእሰይ ከመይ ምዃኑ ክትንክፎ ክፍትን እየ። እዚ ኣብ እስራኤል ዝርከብ መንእሰይ ዋላ እዚ ሕጂ በፂሕዎ ዘሎ ሓደገኛ ኩነታት ብጣዕሚ ዘፀይፈካ ከም ሕብረተሰብ፣ ብጣዕሚ ሓደገኛ ዝኾነ፣ ዋላ ነቲኦም ሰባት ንባዕሎም ነቶም መንእሰያት ኣብቲ ቁርቁስ ዘለዉ ጥራይ ዘይኮነ እውን ንከባቢኦም እውን ኣዝዩ ብጣዕሚ ሓደገኛ ዝኾነ ከይዲ ዝኸይድ ዘሎ። ኣብዚ ንክበፅሕ ዝገበርዎ፣ ማለት ግዳይ ናይዚ ጎነፅ፣ ግዳይ ናይዚ ዕግርግር ክኸውን ዝገበርዎ ባእታታት ኣለዉ እዮም እዚ መንእሰይ እዚ። ምክንያቱ ብዙሕ ግዜ ትርኢ ኢኻ ካብ ብዙሓት፣ ካብ ክልቲኡ ወገናት ከምዚ ምውርዛይ ገለ ይስማዕ እዩ። ዋላ ገሊኦም ደገፍቲ መሲሎም፣ ገሊኦም ደቂ ዝቃወሙኻ መሲሎም፣ ነቲ መንእሰይሲ ርእሱ ንኸድንን ዝገብር ርእይቶታት ትዕዘብ ኢኻ። ሕጂ እንታይ እሱ ቀዳማይ ነገር እዚ ኣብዚ ዓዲ ዘሎ መንእሰይ እቲ ዝወሓደ ካብ 12 ዓመት ንላዕሊ ኣብ እስራኤል ዝገበረ እዩ። እቲ ዝወሓደ ንውሓት ናይ ዝገበረ ማለት እዩ። መብዛሕትኡ ሕልሚ ነይርዎ፣ ሕልሙ ዝተሰረቀ፣ ሓዳር ገይሩ ብንቡር ተመርዒዩ ውላዱ፣ በዓልቲ ቤት፣ ብሓፂሩስ ቤት ሃንፅ ኣለኹ፣ ንመፃኢ ከምዚ ዓይነት መደብ ኣለኒ ክብል ካብ ምባል ዝተኾልፈ፣ ብናፍቆት ደገፍቲ ኩኑ ዋላቶም ተቃወምቲ ንኹን ማለት እዩ። ናይ ስድራ ቤትና ናፍቆት፣ ንገሊኦም ናይ ደቆም ናፍቆት ከይተረፈ ንነዊሕ ዓመታት ዘሳቀዮ ዘሎ እሞ ድማ ድሕሪ ክንድዚ ግዜ እዚ ሽግራት እዚ ክፍታሕ እዩ ዝብል ዝኾነ ቪዥን ዘይብሉ፣ ምሻለካ ኣብ ርእሱስ ዘቐምጦ ተስፋ ዘይብሉ መንእሰይ ብምዃኑ መጠን ግዳይ ናይ ዝተፈላለየ ዕግርግራት፣ ግዳይ ናይ ተስፋ ቆረፅ ውሳኔታት ክኸውን ንቡር እዩ። በቃ ኣብዚ ናትና ህዝቢ ብምዃኑ ብጣዕሚ ይሕመና እኳ ተኾነ፣ ነገር ግን ኣብ ዓለም ሙሉእ ኣብ ከምዚ ዓይነት ኩነታት እንድሕር ወዲቑ ሓደ ሕብረተሰብ ወይ ስፔሻሊ እቲ መንእሰይ ሓይሊ ኣብ ከምዚ ዓይነት ናይ ጎነፅ፣ ናይ ዕግርግር፣ ናይ ተስፋ ቆረፅ ከይዲ ክሽመም ንቡር እዩ። ስለዚ ነቲኦም ካብ እስራኤል ወፃኢ ዘለዉ ስፔሻሊ እቶም ዩቲዩበራት ዝበሃሉ ብኩልዎም ብክልቲኡ ወገናት ዋላ ናይ ደገፍቲ ኩኑ ዋላ ናይ ተቃወምቲ ኩኑ፣ ነዚ ኣብዚ መንእሰይ ዘሎ፣ ነዚ ኣብ እስራኤል ዘሎ መንእሰይ ካብ ምርሳን ካብ ምውርዛይ ወፂኦም እንተኾነ ነቲ ሒዞሞ ዘለዉ ሞያ ብሓላፍነት ተሰኪሞም ከምዚ ናትካ ኣብዚ ኣብ እስራኤል ዘሎ ኣብ ባይታ ዘሎ ሓቂ ከመይ ዓይነት ኩነታት ምዃኑ ተገንዚቦም ነዚ መንእሰይ ካብዚ ህልኽ፣ ካብዚ ግጭት፣ ካብዚ ህይወት፣ ተደጋጋሚ ህይወት መንእሰያትና ብዘይ ምኽንያት ዝወስድ ዘሎ ግጭት፣ ምኽንያታዊ ክትብሎ የፀግመካ እዩ። ምኽንያቱ ካብ ፖለቲካ ሓሊፉ ናብ ካልእ ዘይተደለየ ጭካነ ወሪዱ ስለ ዘሎ ማለት እዩ። ነዚ ኣብ ምእላይ እጃሞም ከበርክቱ እፈቱ ማለት እዩ። ህዝብና ብጠቕላላ ኣብ ዓለም ሙሉእ ዘሎ ከዓ ነዞም ኣብዛ ሕማቕ ኩነታት ኣብዚኣ መንእሰይ ሓድሕድ ኣብ ምግጫው ተራ ዝፃወቱ ዘለዉ ናይ ዩቲበራት፣ ቻነላት ናይ ፌስቡክ ይኹን ናይ ብሓፂሩ እቶም ጉሉሓት ኣብቲ ሕብረተሰብ፣ ክልቲኡ ሕብረተሰብ ዝተወሰነ ሰዓቢ ዘለዎም፣ እዚኦም ሓላፍነት ተሰኪሞም ኣብ ምርግጋእ፣ ኣብ ሰላማዊ ህይወት ምስፋን፣ ብፍላይ ኣብ እስራኤል፣ ብሓፈሻ ድማ ኣብ መላእ ዓለም ዝርከብ ኤርትራዊ ውራይ ስደቱ ንክገብር፣ እቲ ፖለቲካዊ ምንቅስቃሳት እውን ብስልጡንን ብኣድማዕን ንክገብሮ፣ ተረኦም ንክፃወቱ ህዝብና ፀቕጢ ክገብረሎም ክኽእል ኣለዎ። እዞም ዝብለካ ዘለኹ ቻነላት ብናተይ ርድኢት፣ እዞም ዝብለካ ዘለኹ ቻነላት ኣስማት ምጥቃስ ብዙሕ ኣገዳስነት የብሉን። እዚኦም ገረውረው ከይበሉ፣ እዚኦም ቻነላት እዚኦም ከይፀምዎም ድማ ከም ህዝቢ እዚ ሕጂ ወዲቕናዮ ዘለና ውድቀት ክንትስእ ኣይንኽእልን ኢና እብል። ሶሪ፣ ኣብዚሐ። ተረዲኤካ። ደሓን፣ እዚኣ ኣብ መጨረሻ ከም ለበዋ ክትብላ ዕድል ክበካ ነይረ እየ፣ ግን ከም መጀመሪ ካብ ገለፅካ ምምፃእካዮ፣ ትዕቱብነቱን ኣገዳስነቱን ኣብ ግምት ኣእቲኻ ኢኻ ትኸውን ኢለ ዝኣምን። ግን ክልተ ሕቶ ኣለኒ። ሓደ፣ እቶም ኣብ እስራኤል ዘለዉ ኤርትራውያን ስደተኛታት ብከም ትብሎም ዘለኻ፣ ኣነ እውን ኣጸቢቐ ዝፈልጦ ኣስካሕካሒ ዝኾነ ህይወት ይነብሩ ከም ዘለዉ ዝከሓድ ነገር ኣይኮነን። ንሓደ ሰብ ወረቐት እንድሕር ዘይሃልይዎ መንቀሳቐሲ፣ ካብ ወርሒ ሓሊፉ፣ 2 ወርሒ ሓሊፉ እንድሕር ደኣ ክንቀሳቐሰላ ዘይክእል ኮይኑ፣ መኪና ክገዝኣላ ዘይክእል እንድሕር ኮይኑ፣ ገዛ ክገዝኣላ ዘይክእል እንድሕር ኮይኑ፣ ካብ እስራኤል ወፂኡ ናብ ዝኾነ ሃገር ቫኬሽን ክኸደላ ዘይክእል እንድሕር ኮይኑ፣ ስድራ ቤቱ ረኺቡ ክመፅእ ዘይክእል እንድሕር ኮይኑ፣ ክፍጠር ዝኽእል ፀቕጢ ካብ ማንም ዝተሰወረ ኣይኮነን። ኮይኑ ግን ከምኡ ዓይነት ፀቕጢ ስለ ዘለዎ ሓድሕዶም ንክቃተሉ ምኽንያታዊ ድዩ? ከምኡ ዓይነት ፀገምሲ ንሓድሕድካ ንምቅታል ምኽንያታዊ ይኸውን ድዩ? እቲ ምቅታል ከ ናይቲ ዘለዎም ሽግር መፍትሒ ይኸውን ድዩ? እዚ ሓደ ሕቶ ኣሎ። ምኽንያታዊ ካብ ደገ ግዳይ ዝኾነ መንእሰይ እዩ፣ ግዳይ ዝኾነ መንእሰይ እዩ፣ ግዳይ ዝኾነ መንእሰይ እዩ ተባሂሉ ነቲ ዝገብሮ ዘሎስ ግዳይ ስለ ዝኾነ እዩ ድልየቱ ዝገብር ዘሎ ዝብል መልእኽቲ የሕልፉ ኣለዉ ብዙሓት ምሁራት ዝበሃሉ፣ ብዙሓት ተንተንቲ ዝበሃሉ። ሕጂ ኣብ ዘረባኻ ከዓ ከምዚ ፀገም ስለ ዘሕልፉ ዘለዉ ሲ ኣይተሓዞምን ዝመስል ተዓዚቦም ሞኒ፣ ከምኡ ዋላ ፀገም እንተሕለፈ ሰብ ግዳይ ክገብሩ ንሓደ መንእሰይ ከምኡ ንሓደ ስደተኛ ከምኡ ኸ ቅኑዕ ድዩ? ስነ መጎታዊ ድዩ? እዚ ሓደ ሕቶ ኣሎ። ካልኣይ ሕቶ፣ እቶም ትብሎም ዘለኻ ዩቱበራት ርዱእ እዩ፣ ኣብ ደገ ናጽነት ሓሳብካ ምግላጽ ፍቑድ እዩ ንዝኾነ ሰብ ብዘይካ ኣብ ኤርትራ። ስለዚ እሶም ናጽነት ሓሳብካ ምግላጽ መሰል ተጠቒሞም ዝመስሎም ይዝርግሑ ኣለዉ፣ ዝመስሎም ይዛረቡ ኣለዉ። እቲ ተኸታታላይ ዘይኮነ ናቱ ሓላፍነት ክዋጻእ ዝግብኦ ናብኦም ምኻድን ዘይምኻድን፣ ምስማዕን ዘይምስማዕን፣ ምድጋፍን ዘይምድጋፍን። ሕጂ ሕማቕ ዝተዛረበ ጥራሕ ዩቱበራት ጥራሕ ስለ ዝኾኑ እሞ ድማ መሰሎም ተሓልዩሎም ይሰርሑ ክሳብ ዝሃለዉ፣ እቲ ተኸታታላይ ዘይኮነን ሙሉእ መሰል ወይ ከዓ ሙሉእ ሓላፍነት ዘለዎ ናይ ንመን ይከታተልን ንመን ኣይከታተልን። እዘን ክልተ ሕቶ ክተብርሃለይ ድሕሪ ዘይነዊሐልካ ድሕሪ ናብቲ ዘሎ ኩነታት ክንሰግር ኢና። ኦኬ። ኖ፣ እታ ኣብታ ቀዳመይቲ ሕቶኻ መልሰይ ኖ እያ። ከምኡ ማለተይ ኣይኮንኩን። ሕጂ ሓፈሻዊ እቲ እንታይ እዩ፣ እቲ ብደገ ዝመፅእ ምውርዛይ ነቲ ዘሎ ፀገም መሊሱ እዩ ዘጋድዶ እምበር፣ ስለ ዝፀገመካ ኣብ ሽግር ስለ ዘለኻ ነብስኻ ክትቀትል ቅቡል እዩ ወይ ምኽንያታዊ እዩ ማለት ኣይኮነን። መፍትሒ ኣይኮነን። እዚ ኣብ እስራኤል ዘሎ ጎነፅ፣ ኣብ እስራኤል ዘሎ ከይዲ መፍትሒ ኣይኮነን። ኢቭን ኣነ ከም ናተይ ርድኢት ነቲ ኣብ ባይታ ዘሎ ሓቂ ከም ሓቂ ኣብ ባይታ ምህላው ተረዲእና ከም ዘለዎ ብምቕማጥ ኢና መፍትሒ ክነናድየሉ ንኽእል እምበር፣ እዚ ኣብ እስራኤል ዝካየድ ዘሎ ሰብ ምኽታር፣ ቴሌፎንካ ሃባይልካ ምፍታሽ፣ ሰብ ትካላት ካብዚ ከባቢ እዚ ንስኹም ተቃወምቲ ስለ ዝኾንኩም ክትወፁ ኣለኩም፣ ንስኹም ደገፍቲ ስለ ዝኾንኩም ክትወፁ ኣለኩም እንዳበልካ ምፍርራሕ፣ ብሓይሊ ኣብ ሓዲኡ ክትከውን ኣለካ፣ ወይ ኣብ ሓደ ልቢ ወይ ድማ ኣብ ብርጌድ ንሓመዱ ክትከውን ኣለካ። ብሓይሊ በቃ ሰብ ኣገዲድካ ቴሌፎኑ ፈቲሽካ እንድሕር ኣብ ሓዲኡ ተዘይኮይኑ ጎነፃዊ ስጉምቲ ምውሳድ፣ ንባዕሉ ኣብ ዝሓለፈ ሰሙን ኣብ ሽኾናታ ቲክቫ ደብዳቤ ማለት ብጣዕሚ ክትስሕቕ ዲኻ ዋላ ክትበኪ ከምዚ ዘደናግረካ ነገር ደብዳቤ ፅሒፍካ ኣብ ገዛውቲ ኣብ ውሽጢ 48 ሰዓታት ካብዚ ቦታ ክትለቁ ኣለኩም ዝብል። እዚ ሕጂ ንፁር ክኸውን ዋላ ንሰብ ብዙሓት ሰባት ዘደናግር እዩ። እዚ እቲ ሽኾናታ ቲክቫ ዝበሃል ናይ ደቂ ሓደ ልቢ ግዝኣት እዩ፣ ናይ ደገፍቲ ግዝኣት እዩ። ኣብቲ ሽኾናታ ቲክቫ ዝበሃል እዚ ተቃዋማይ ኮይንካ ክትነብር ኣይትኽእልን ኢኻ። እዚ ንፁር እዩ። እዚ ሕጂ ንሕና ኣይኮናን ንሶም ኣይኮኑ ነቲኦም እዮም ገለ ኢልካ ክትሃድመሉ ትኽእል ነገር ኣይኮነን እዩ። ምክንያቱ እቲ ጉዳይ ፖሊስ በፂሖሞ እዮም፣ ሰብ ሕጊ ናይ ሕጊ ኣካላት በፂሖሞ እዮም፣ ናይ መንግስቲ ኣካላት በፂሖሞ እዮም። ኢቭን ኣነ ከም ሎማዓንቲ መፅአ ዘለኹ ኣብዚ ንማሕበርና ወኪለ ኣይኮንኩን መፅአ ዘለኹ እምበር እንኮላይ ኣባላት ማሕበር ሓዱሽ ተስፋ ንኩሉ ዓይነት ሓደጋታት ወሲዶም ሰላም ናይቲ ሕብረተሰብ ናብ ንቡር ንምምላስ ነቲ ደም ጠጠው ንምፍሳስ ጠጠው ንኸብሉ ለይትን ቀትርን ዝፅዕሩ ኣሕዋት ብክልቲኦም ወገናት ከዓ ፍሉጣት ዝኾኑ እንኮላይ ሶም እዮም ካብ ከባቢ ሽኾናታ ቲክቫ ክወፅእ ከም ዘለዎም እቲ ደብዳቤ ተዋሂቦሞ ማለት እዩ። እዚ ብጣዕሚ ኣሰቃቂ ናይ ድንቁርና ድንቁርና እዩ። ባይዘወይ ዝኸይድ ዘሎ ከይዲ ብክልቲኡ ወገናት መን ጀሚርዎ ብላዕሊ መሪሕነት ናይ ክልቲኦም እዝዝዎ ድዮም ኣይእዝዝዎን ብዘየገድስ እቲ ዝኸይድ ዘሎ ከይዲ ግን ነብሲ ወከፍ ጥርናፈ ወይ ምንቅስቃስ ወይ መሪሕነት ናይ ነብሲ ወከፍ ምንቅስቃስ ሓላፍነቱ ክወስደሉ ይግባእ እዩ። ምክንያቱ ኣነ እቲ ብላዕሊ ዘሎ መሪሕነት ብመሪሕነት ደረጃ ከምዚ ክትገብሩ ኣለኩም፣ ከምዚ ክንገብር ኣለና ኢሉ ይልእኸም እዩ ኢለ ኣይግምትን እየ። ምክንያቱ ብዘለኒ ቅርበት ብዘለኒ ርክብ ብፍላይ ምስ መሪሕነት ብርጌድ ንሓመዱ ማለት እዩ። እንተኾነ ግን እቲ ኣብ ባይታ ዘሎ ሰብ ከቲርካ ቴሌፎንካ ምፍታሽ፣ ቴሌፎን እንድሕር ዘይሂቡ ምህራም፣ ምፍርራሕ፣ በቃ ጎነፅ ምጥቃም። ናብቲ ዝርዝራት ቅድሚ ምእታውና ክትጠቅስ ከለካ እንቶይ ኣብ ሸኾና ቲክቫ ዝበሃል ገዛውቲ ኣብ ጥቓ ተል ኣቪቭ እዩ። እቶም ደገፍቲ ፀኒሖም ዘለዉ ሓደ ልቢ ካብኡ ከዓ ነቶም ተቃወምቲ ዝኾኑ ከውፅዎም ወይ ከዓ የውፅዎም ከም ዘለውን ብወረቐት እውን ይነግርዎም ከም ዘለውን ከም ዝተረጋገፀ ክትነግረን ፀኒሕካ። እቶም ሓደ ወገን ከ ከምኡ ዓይነት ተግባራት ትገብሩ ኣለዉ ድዮም? ንኣብነት ኣብ ሻፒራ ዝበሃል ቦታ ከም ዘለዉ ፈልጥ፣ እቶም ደለይቲ ፍትሒ ወይ ከዓ ብርጌድ ንሓመዱ ዝበዝሑ ዘለውዎ። እሶም ከ እንታይ ይገብሩ ኣለዉ? እሶም ከ ተመሳሳሊ ስጉምቲ እዮም ዝወስዱ ዘለዉ ዋላስ ናይ ለባም ስጉምቲ እዮም ዝወስዱ ዘለዉ? ብዛዕባኦም እንታይ ትብለኒ? ዋላ ኣብ ሻፒራ ኣብ ነቬ ሻዕናን ገለ ላንጋ ላንጋ ወይ ድማ ደጋፊ ኮይኑ ክነብር ኣይክእልን እዩ ሰብ። እቲ ዝነብር ዘሎ ሰብ ኣነ ብቴሌፎናት ብዝድወለኒ መሰረት እየ ዝኸዱ ዘለኹ። ማለት እቶም ሰባት በዛ ኣጋጣሚ እዚኦም ከምዚ ዓይነት ሽግራት ዘጋጥሞም ሰባት ወፂኦም ኣብ ሜድያ ባዕሎም ዓው ኢሎም ክዛረቡሉ ነቲ ዘጋጠሞም ሽግራት በቃ ብትብዓት ብዘይ ፍርሒ ክዛረቡሉ እዕድሞም። ኣነ ከም ዝሰምዖ ግን ማለት ደብዳቤ ገለ ተዋሂበ ዝበለኒ ሰብ የለን። ግን መንነቶም ክፈልጦም ብዘይክእል ምሻለካ በዓል ክስቶ እዮም ኣትሊስት ንዓይ ድዮም ከይነግሩኒ ፈሪሖም ዋላ እንታይ ብዘይገድስ፣ ግን ኣባላት ብርጌድ ንሓመዱ ኢና ዝብሉ ሰባት ድኳንኩም ገዲፍኩም ውፁ ካብዚ ሻፒራ። እዚ ሻፒራ ናይ ኣባላት ብርጌድ ንሓመዱ ግዝኣት እዩ። ውዳቤኹም ኣርግፁ፣ መርገፂኹም ፍለጡ ዝበልዎም ሰባት ኣለዉ። ዝደወሉለይ ንዓይ ሰባት ቴሌፎን እሞ ከዓ እዚ ቴሌፎን ከቲርካ ቴሌፎንካ ርእየና ገለ ዝበሉ፣ ምናልባት ዋላ እቲ ብመሪሕነት ብርጌድ ንሓመዱ ተኣዚዙ ዘይግበር ከም ምዃኑ ብርጌድ ንሓመዱ ከብሎ ክእል እዩ፣ ክነፅጎ ክእል እዩ ነቲ ታሽሙ። ኣየጋጥምን እዩ ኢሉ ዝካታዕ ሰብ እንድሕር ኣሎ ግን ሓሳዊ ጥራይ ወይ ድማ ኣካል ናይቲ ዝግበር ዘሎ ሽባራ እዩ ክኸውን ዝኽእል። ምክንያቱ እዚ መዓልታዊ ዘጋጥም ክትንቀሳቀስ ኣይትኽእልን ኢኻ። ሰባት ክንቀሳቀሱ ኣይክእሉን እዮም። ኣብ ነቬ ሻዕናን ይኹን ኣብ ሻፒራ ይኹን ኣብ ሽኾናታ ቲክቫ ይኹን፣ ካብዚ ዝብለካ ዘለኹ ክልቲኡ ውዳቤታት ወፃኢ እንድሕር ኮይኖም ኣብዞም ዝብለካ ዘለኹ ቦታታት ክንቀሳቀሱ ይክእሉን እዮም። ብዛዕባ ዝርዝር ነበርቲ ናይ ተልኣቪቭ እንድሕር ኮይኖም፣ ምክንያቱ ዝበዝሕ ኤርትራዊ ስደተኛ ኣብ ተልኣቪቭ እዩ ዘሎ። ተልኣቪቭ ከዓ ንክነብር ከዓ ምቹ እዩ ንዕኡ፣ ናብ ትራንስፖርት ወይ ከዓ ናይ ባስ ትራንስፖርት ቀረባ እዩ ንዕኡ፣ ንስርሑ ቀረባ እዩ ንዕኡ፣ ገዝኡ ቀረባ እዩ ንዕኡ፣ ደቁ እውን ኣብቲ ከባቢ እዮም ዝመሃሩ። እሞ ከመይ ገይሩ ዳ ይነብር ኣሎ ማለት እዩ? እንድሕር ደኣኒ ኣብ ሻፒራ ዘሎ ደላይ ፍትሒ ወይ ብርጌድ ንሓመዱ እቶም ኣብቲ ከባቢ ዘሎ ዝቆፃፀሮም እንድሕር ኮይኑ፣ ኣፍልጡ መርገፂኹም ዝብሎም እንተኮይኑ፣ ኣብ ሸኾናቲቫ ዘለዉ ከዓ ሓደ ልቢ ዝበሃል ወይ ደጋፊ እንድሕር ንዕኦም መርገፂኹም ኣነፅሩ ኢሉ ዘጎሳቅሎም ኮይኑ፣ እቲ ተራ ሰብ ኣብ ኩሉ ክህሉ ዘይደሊ፣ ተራ ማሕበራዊ ህይወቱ ክመርሕ ዝደሊ ደኣ ከመይ ገይሩ ይነብር? ግድን ከይፈተወ ካብ ተልኣቪቭ ክወፅእ ኣለዎ ማለት ድዩ? ካብቲ ኤርያ ተልኣቪቭ ወፂኡ ክነብር ኣለዎ ማለት ድዩ? ከመይ ዘሎ ትዕዝብትኻ? ያ፣ ሕማቅ ኣጋጣሚ ኮይኑ እቲ መፍትሒ ወሲድዎ ዘሎ እቲ ህዝቢ ምህዳም እዩ። በስ ካብ ክልቲኡ ምህዳም፣ ካብ ሽኾናታ ቲክቫ ይርዳእኒ እዩ ማለት፣ ሕጂ ኣነ ኣብ ተልኣቪቭ ስለ ዘይነብር ኣብ ርሑቕ ኮይነ ከምዚ ሓደጋ ዘይትወስዱ ዘይትተብዑ ገለ ክብል ከለኹ ከምዚ ምውርዛይ ገለ ክመስል ይኽእል እዩ። ግን ኩሉ ግዜ ፍርሕን ህድማን ካብ ሽግራት መፍትሒ ክኾኑ ኣይክእሉን እዮም። ሓደ እቲ ከም መፍትሒ ሒዝዎ ዘሎ እቲ ህዝቢ ከዓ፣ ሓቂ ሓይሽ ኣብ በዓል ሻፒራን ነቨ ሻእናንን ኦልቲማቱም ዝተዋሃቡ ሰባት ኣይደወሉለይን ንዓይ። ማለት ሲ ኣብ ውሽጢ 48 ሰዓታት ክትወፅእ ኣለካ ዝብል ወይ ኣብ ውሽጢ ሰሙን ክትወፅእ ኣለካ ዝብል ፅሑፍ ዝተዋሃቡ ወይ ድማ ትእዛዝ ዝተዋሃቡ፣ መምርሒ ዝተዋሃቡ ብኣባላት ብርጌድ ንሓመዱ ማለት እዩ፣ ኣይሰማዕኹን። ከምኡ ዝበሉኒ የለውን። ኦልቲማቱም ኣይተዋሃቡን ማለት ግን ይሽገሩ የለውን ማለት ኣይኮነን። ይኽተሩ ኣለዉ፣ ይኽተሩ ኣለዉ። ንኣብነት ሕጂ እዚ ብርጌድ ንሓመዱ እንድሕር ዘይፈልጦ ምንቅስቃሳት እንድሕር ኮይኑ፣ ኣባላቱ ክፍትሽን መሓውራቱ ጨንፈራቱ ክፍትሽን ጥራይ እዩ ዘለዎ። ምክንያቱ ብስም ብርጌድ ንሓመዱ ሽበራዊ ስራሕ ዝሰርሑ ከይህልዉ ካልኦት ሰባት፣ ነዚ እንታይ ዝበሃል እዚ ብኣምሓርኛ እዚ ግርግር ንዕዋላ ይመቻል ዝብሎ፣ ተረዲኻኒ፣ ንሰራቂ ዝጥዕሞ ከምኡ ከይከውን እሞ ነቲ ዘሎ ብኮ ነቲ፣ ምክንያቱ ብርጌድ ንሓመዱ ማለት ህዝባዊ ማዕበል እዩ። ኣብ ሓፂር ዝቆመ ምስ ምኳኑ ከዓ እቲ መሪሕነት እቲ ስኬሌተን ሲ ርዳእካ እዩ፣ ኮንትሮል ንክትገብሮ ክሽገሩ ክእሉ ክኾኑ እዮም። ነገር ግን ንዝወሃቦም ሓበሬታ ከም ሓደ ሲሪየስ ሓበሬታ ሒዞም ክፈትሕዎ ክፍትኑ ክኽእሉ ኣለዎም። ኢቭን ኣብ ሜድያ ፓብሊክ ወፂኦም ነዚ ጉዳይ እዚ ክኹንንዎ ክኽእሉ ኣለዎም። ምክንያቱ ሰባት ይሽገሩ ኣለዉ፣ ዘጋጥም ዘሎ ነገር እዩ። ኣብቲ ሽኾናታት ቲክቫ ዝብለካ ዘለኹ ሰባት ኣማራፂ የለን ማለት፣ ሕማቅ ኣጋጣሚ ኮይኑ እቲ መቕተልቲ ኣብኡ ስለ ዘጋጠመ፣ ዳርጋ ኩሉ እቲ መቕተልቲ ኣብኡ እዩ ኣጋጢሙ። ሰባት መቸም ኣብ ቅድሚኦም ሕማቕ ዝረኣዩ ስለ ዝኾኑ፣ ብወገን እስራኤላውያን እውን ምልዓዓል ስለ ዘሎ፣ ገዛ ይነካርዮምን ኢና፣ ብዙሕ ነገራት ስለ ዘሎ፣ ንቆልዑት እውን ምቹእ ስለ ዘይኮነ፣ ብዙሓት ናታ ቲክቫ ወፁ ኣለዉ። ማለት ይሃድሙ እዮም ዘለዉ። ካብ ስራሕ ንገዛ ብታክሲ ኣትዉ፣ እዚ እውን ክሕግዞም ኣይከኣለን። ተፀቢዮም ፀኒሖም፣ ንገሊኦም ኣፈራርሕዎም ፅቡቅ ዕድል እንድሕር ገይሮም፣ ንገሊኦም ከዓ ይሃርምዎም። ኣብ ሕክምና ስጋብ ሕጂ ባይዘወይ ኣብ ኩሉ ቦታታት ኣብ ዝብለካ ዘለኹ ብክልቲኡ ወገናት ተሃሪሞም ኣብ ሕክምና ዝደቀሱ ንክልቲኡ ጥርናፌታት ዘይምልከቱ ኣብ ክልቲኡ ዘየለዉ ሰባት ኣለዉ ብዙሓት። እዞም ሰባት ንሕና ንፈልጦም ኢና ማለት እዩ። ኣብቲ ንብርጌድ ንሓመዱ ዝምልከት ምስቶም ሓለፍቲ ተዘራሪብካ ምንባርካ ስለ ዝነገርካኒ ንዕኡ ዝምልከት ኣስዒበ ከምፀልካ እቲ ሕቶ። ምስ ሓደ ልቢ እውን ተዘራሪብካ እንድሕር ኮንካ ክሓተካ እየ ማለት እዩ። ሕጂ ናብ ዝርዝር ናይቲ ጉዳይ ክንኣቱ ኢና። ማለት ሓደ ሰብ እንድሕር ክሓትዎ ኮይኖም፣ ብርጌድ ንሓመዱ ኮይኖም ከም ሓደ ልቢ መሲሎም ዝሓትቱ ኮይኖም ብኸመይ ክፍለጡ ክእሉ? ሓደ ልቢ ኮይኖም ከም ብርጌድ ንሓመዱ ተመሲሎም ዝሓትቱ ኮይኖም ብኸመይ ክፍለጡ ክእሉ? ማለት እቶም ኣባላት ንባዕሎም ፍሉጣት ድዮም? እዚኦም ሓደ ልቢ እዮም ተባሂሉ መለለይ ኣለዎም ድዩ? እዚኦም ሓደ ብርጌድ ንሓመዱ እዮም ተባሂሉ መለለይ ኣለዎም ድዩ? እቲ ሓደ ኣብ ናይቲ ሓደ ቦታ ኣትዩ ሕማቕ ነገር ይገብር ከይህሉ፣ እቲ ሓደ ካብ ናይቲ ሓደ ቦታ ወፂኡ ሕማቕ ነገር ይገብር ከይህሉ ሲ ኣለዉ ድዩ ገለ መፈላለዪ? ዶስ ኣብቲ ከባቢ ሻፒራ ዘሎ ኩሎም ብርጌድ ንሓመዱ እዮም? ኣብኡ ዝግበር ከዓ እሶም ዝገብርዎ ስጉምቲ እዩ። ኣብ ሸኾናቲቫ ዘለዉ ከዓ ኩሎም ሓደ ልቢ እዮም ወይ ደገፍቲ እዮም። ኣብኡ ዝገብርዎ ዘለዉ፣ ኣብኡ ዝግበር ከዓ ኩሎም እሶም ዝገብርዎ እዩ ናትካ ትዕዝብቲ? ሕጂ እንታይ መሲልካ ሽሻ ሓወይ፣ ዋላ እሱ እንዲ ነቲ ነገራት ሕልኽልኽ ዘብሎ፣ እቲ ሕልኽልኽ ዘብሎ ነገራት ሲ፣ ንኣብነት ንእግረ መገዳይ ኣብ እስራኤል ንሓደ ሰብ ጠጠው ኣቢልካ ቴሌፎንካ ሃባ ንክትብሎ፣ ኢቭን ፖሊስ፣ ተራ ሰብ ስሞ ግደፎ፣ ኢቭን ፖሊስ፣ ዋላ ናይ ፖሊስ ክዳውንቲ ገይሩ፣ ብዘይ ፍቓድ ናይ ቤት ፍርዲ ጻብ ዝበሃል ኣሎ። ካብ ቤት ፍርዲ ጻብ ከየውፅአ ቴሌፎንካ ክሕድገካ ወይ ቴሌፎንካ ክፍትሽ ኣይክእልን እዩ። ዋላ ተፈቒድዎ ካብ ቤት ፍርዲ እውን ንምንታይ ዓይነት መስርሕ ምዃኑ ከይፈለጠ ቤት ፍርዲ ኣየፍቅደሉን እዩ። ማለት ኣብ ዋትሳፕ ክኣቱ ፍቀደሉ እንድሕር ኮይኑ፣ እቲ ፖሊሲ ምኽንያት ነጊሩ ንቤት ፍርዲ ኣረዲኡ፣ ቴሌፎን ናይ ሽሻይ ዝኾነ ናይ ገበን እንታይ ሽሙ ትሕዝቶ ስለ ዘለዎ ኣብ ዋትሳፕ ከምዝን ከምዝን ጭብጢ ክንረኽበሉ ስለ ንኽእል ፍቓድ ይወሃበና ኢሉ እዩ ፍቕዲ ዝወሃብ። በታ ዝተዋህባ ፍቓድ መሰረት እዩ ከዓ ኣብታ ዋትሳፕ ጥራይ ኣትዩ፣ መሰንጀር ከይኣተወ፣ ቴሌፎን ከይኣተወ፣ ኣብ ካልእ ጋለርያ ከይኣተወ ዝኸይድ ማለት እዩ። እዚ እንታይ ማለት እየ? ዋላ ፖሊስ ከይተረፈሲ ነዚ ንክሰርሑ መጀመርያ ኣብቲ ልዕሊ ክዳኖም ካርድ ናይ ፖሊስ መለለይ መንነት የርእዩኻ እዮም። ሽዑ ፖሊስ ምዃኖም ትፈልጥ ኢኻ ማለት እዩ። እንድሕር ርኢካ ክትብሎ ትኽእል ኢኻ፣ ኣበይ ኣለካ ወረቐት ቴሌፎነይ መሕተቲ፣ ኣበይ ኣለካ፣ መን ኢኻ ንስኻ ርእየኒ ክትብሎ ትኽእል ኢኻ መንነትካ። ኣብዚ ናትና ግን እቲ ዝዓበየ ናይ ግብረ ሽበራ ስራሕ እቲ ሰብ ጠጠው ኣቢልካ ቴሌፎንካ ሃባ ናይ ምባል ናይ ምኽታር እዩ። እቲ ስዒቡ ዝመፅእ ድማ ካርዶም እውን ከርእዩኻ ከማን ኣይክእሉን እዮም። ተረዲእካ? ማሲ ብኸመይ ዋላ እቲ ሕጂ ዓው ኢልካ ልብኻ መሊእካ ብርጌድ ንሓመዱ እዮም ከምዚ ዝገብሩ ዘለዉ ንኸይትብል፣ ወይ ድማ ሓደ ልቢ እዮም ከምዚ ዝገብሩ ዘለዉ ንኸይትብል ዝገብረካ ነገር እንድሕር ኣሎ ኮይኑ፣ እዞም ሰባት ካርድ እውን ኣየርእዩኻን እዮም መን ምዃኖም። መብዛሕትኦም ዋላ ካስኮ እውን ይገብሩ እዮም ማለት እዩ። ተረዲእካ? ሕጂ ከም መገመት ግን እንታይ ክትገብር ትኽእል ኢኻ? ሽኾናታ ቲክቫ ዝኾነ ይኹን ኣባል ብርጌድ ንሓመዱ ተኣፋፊ ኩነታት ማለት እዩ። ስለዚ እቲ ትሰምዖ ወረ ሽኾናታ ቲክቫ ምኽታር ብደቂ ሓደ ልቢ እዩ ኢልካ ኢኻ ክትግምግም ትኽእል። ብመንፅሩ ድማ ኣብ ነቨ ሻዕናንን ሻፒራን ደቂ ሓደ ልቢ ወይ ደገፍቲ ህግደፍ፣ ስፔሻሊ ደቂ ሓደ ልቢ ኣብዚ ዝብለካ ዘለዉ ከባቢ ክንቀሳቐሱ ኣይክእሉን እዮም። ፍርሒ ኣሎ። እንተተራእዮም እውን ክወርዶም ዝኽእል ርዱእ ነገር እዩ ማለት እዩ። እቲ ጎነፅ ስጋብ ዘይተረጋግአ። ስለዚ እንታይ ኢኻ ትብል? ኣብ ሻፒራ እንተጋጢሙ ናብ ብርጌድ ንሓመዱ ወይ ናብ ተቃወምቲ ኢኻ ከተፀግዖ እቲ ሽግር። እቶም ሰባት ስጋብ መለለይኦም ዘይነገሩኻ፣ ኣብቲ ተጋጢሙ ከዓ ልክዕ ከምኡ። እዚ ዘጋጥም ዘሎ ብዛዕባ መፍትሒኡ እንድሕር ክንሓስብ ኮይና ግን እዚኦም ክልቲኦም ትካላት ብዘየገድስ እንታይ ዓይነት ዕላማ ኣለዎም፣ እዚኦም ክልቲኦም ትካላት ነዚ ህዝቢ ሰላሙ ክህብዎ እንድሕር ደልዩ ኮይኖም፣ እዚ ህዝቢ ብሰላም ክነብር እንድሕር ድሌት ኣለዎም ኮይኑ፣ እሞ ድማ ሓላፍነት እንድሕር ኣለዎም ኮይኑ፣ ብመሪሕነት ዝኣክል ኣብ ናቶም ፕላትፎርምታት ጎስጓስ ክገብሩን ብቕንዕና ሰብ እዚ ከምዚ ዓይነት ሽበራዊ ከይዲ ንኸየተግብሮን እንድሕር ዘተግብሮ ተኮይኑ ድማ ካብ ናቶም ተሓታትነት ወፃኢ ምዃኑ እንድሕር ብዓውታ ክዛረቡ ተዘይክኢሎም ኣብ መፍትሒ ክትበፅሕ ኣይትኽእልን ኢኻ። ኩሉ ግዜ እንታይ ኢኻ ክትብል? ብርጌድ ንሓመዱ ከምዚ ኢሎም ክትብል ኢኻ፣ እሶም ንሕና ኣይኮናን ክብሉኻ እዮም፣ መሪሕነት ስለ ዘይፈልጦ። እቲኦም ሓደ ልቢ ከምኡ ገይሮም ክትብል ኢኻ፣ ሓደ ልቢ ወፂኦም ኣብቲ ሜድያ ናቶም ንሕና ኣይኮናን ክብሉ እዮም። እቲ ህዝቢ ከዓ እንዳተረበሸ ክነብር እዩ ማለት እዩ። ንስኻ ብመንገዲ መሳርሕትኻ ዘፈራርሕ መልእኽቲ ከም ዝመፀካ ነጊርካኒ፣ መሳርሕትኻ ብመንገድኻ ወይ ከዓ ከምዚታት ዓይነት ናይ ምፍርራሕ መልእኽትታት ከም ዝመፀኩም ነጊርካኒ ኢኻ ንስኻ። ሕጂ ንስኻ ደኣ ፍቓደኛ ኮንካ መፂኻ እምበር ብዙሓት ነጊሮምኒ እዮም ክሳብ ናይ ምቕታል ናይ ምህራም ፈተነ ዘጓነፎም። እሞ ደለይቲ ፍትሒ ከዓ ነዊሕ ዓመት ኣብ መስመር ናይ ፍትሒ ዝነበሩ ሕጂ ግን ብዝተፈላለየ ምኽንያት ዝሒሎም ዘለዉ። ግን ንስኻ ጥራሕ ፍቓደኛ ኮንካ መፂኻ ዘለኻ። ንስኻ ከዓ ንነብስኻ ወኪልካ ኢኻ መፂኻ ዘለኻ። ኮይኑ ግን ማሕበር ሓድሽ ተስፋ ኣብ እስራኤል ካብ ዘለዉ ማሕበራት ናይ ደቂ ኣንስትዮ እውን ኣሎ፣ ካልኦት እውን ኣሎ። ግን ብኤርትራውያን ዝተመስረተ ማሕበር ኮይኑ ንናይ ኤርትራውያን ስደተኛታት ከዓ ዝጣበቕን ኩሉ እቲ ጉዳያቶም ዝከታተልን ማሕበር እዩ። እስኹም ከዓ እቲ ናትኩም ህላወ ብክልቲኡ ወገን ከም ዘይድለ ኣነ ሓበሬታ ኣለኒ። ስለምንታይ ኢኹም ብክልቲኡ ወገን ዘይድለዩ ንስኹም? ካብ ፖለቲካ ወፃኢ እቲ ሕብረተሰብ ናይ ስደተኛታት ጉዳይ ዝርኢ ማሕበር የድልዮ እንዳሃለወ ከሎ ስለምንታይ ኢኹም ንስኹም ዘይትድለዩ ወይ ከዓ ብኩሉ ትህደኑ ዘለኹም? እዚ ሓንቲ ሕቶ እያ። እታ ቀደም ኢሉ ዝሓተትኩ ሕቶኻ ክትምልሰለይ ከዘክረካ። ንስኻ እውን ናይ ምፍርራሕ ስጉምቲ መፂእካ ነይሩ ኣብ መሳርሕትኻ እውን። ብዛዕባ እዚ እንታይ ትብለኒ? ስለምንታይ ከምኡ መፂእካ? እንታይ እዩ መሲልካ፣ ሕጂ ኩሉ ግዜ ትዝክሮ እንድሕር ኮንካ ቅድሚ 4 ወርሒ ገለ ኣቢሉ ክኾን ብሓንሳብ ኢንተርቪው ጌርና ነርና መስለኒ። ኩሉ ግዜ ንሰባት፣ ንእኩባት ሰባት ዘንቀሳቕሶም ነገር ሓደ ዝፍጠር ስምዒት እዩ። እቲ ሽዑ ዝተዛረብናሉ ኣነ ዘጠንቀቕኮ ነገር እንድሕር ነይሩ፣ ሰባት እንድሕር ብጎነፅ ኩሉ ክትፈትሖ ትኽእል ኢኻ ዝብል ስምዒት ሒዞም ሓደገኛ እዩ፣ ሓደገኛ እዩ። ዋላ ንዕኦም ዘውዲ ከተቐምጠሎም ኣብ ርእሶም እንዳሰራሕካ ከለኻ በቲ እሶም ዝርድእዎ ናይ ጎነፅ ስምዒት እንድሕር ዘይከድካ ከም ቀታሊኦም ወይ ድማ ከም ፀላኢኦም ከቐምጡኻ ይኽእሉ እዮም ኢለ ነይረ ሽዑ። ልክዕ ከዓ ትሪኢ ኣለካ ማለት እዩ። እቲ ሕማቅ ኣጋጣሚ ኮይኑ እቲ ዳርጋ ብምሉእ ዝበልክዎ ኣጋጢሙ። ሰባት ሞይቶም፣ ጎነፅ ቀፂሉ፣ ሰባት ምክታር ቀፂሉ፣ ሰባት ተስፋ ምቁራፅ ቀፂሎሞ ማለት እዩ። ሕጂ ንዓይ ማለት ኩሉ ግዜ ተስሕቀኒ ነገር እያ። ንዓይ ከም ልኡክ ናይ ደጋፊ ገለመለ ክቀርፀኒ ይኽእል እዩ ሰብ ኢለ ይኣምን ኣይነበርኩን ኣነ። ምክንያቱ ከምዘይኮንኩ ፈልጥ እየ። ከምዘይኮንኩ ከዓ ኣፈይ ዘይኮነስ እቲ ኣነ ዝገብሮ ግብሪ እኩል ምስክርነት ኢለ ይኣምን ማለት እዩ። ብፍላይ ኣብ እስራኤል ኣብዚ 10 ዓመታት ዝሓለፉ 10 ዓመታት ዝንቀሳቀሶም ምንቅስቃሳት ናይ እኩላት እዮም። ግን ሰባት ኣብ መንእሰያት ኣብ ሓደገኛ ስምዒት ስለ ዘለዉ፣ ኣብቲ ብጎነፅ ፍታሕ እዩ ዝብል ስምዒት ስለ ዘለዉ፣ ነዚ ንሕና ንህቦ ሓሳብ ካልእ ሜላ ክንጥቀም ኣለና። ካልእ ሜላ፣ ኣድማዒ ሜላ ኣሎ ክትብል ከለካ ብዓይኒ ጥርጣረ ስለ ዝርእይዎ፣ እንደገና ድማ እቲ ብዙሕ ፍርሒ ስለ ዘለዎ እቲ ብርጌድ ንሓመዱ ተኣኪቡስ ፋሕ ንኸይብል፣ ምክንያቱ እቲ ሕጂ እቲ ዋሕስ ኮይንዎ ዘሎ እቲ ጥርናፈ እሱ ስለ ዝኾነ፣ ፋሕ ከይተብሎ ይጥርጥረካ። ብድሕሪኡ ኣባኻ ዝኾነ ፅላእ ትፈጥር ማለት እዩ። እዚ ክብለካ ከለኹ ግን ሽሺ ብዓይኒ መሪሕነት ኣይኮነን ሕጂ ንዓና ከምኡ ታሽሙ ዝመፀና ማለት እቲ መሪሕነት ኩሉ ግዜ ንራኸብ ኢና ምስ መሪሕነት ብርጌድ ንሓመዱ ብዝተፈላለየ ምክንያት ክንሕግዞም ንፍትን፣ ክሕግዙና ፍትኑ፣ ክሓቱና ፍትኑ፣ ክንሓቶም ንፍትን ማለት እዩ። ሕጂ ብመሪሕነት ንበዓል ወዳኣኑ ወይ እዞም ንበዓል ማሕበር ሓድሽ ተስፋ ከምዚ ክትገብርዎም ኣለኩም ኢሉ ትእዛዝ ተዋሂቡ እዩ ዝብል እምነት የብለይን። ምክንያቱ እዞም ሰባት መዓልታዊ እዮም ዝረኽቡኒ፣ መዓልታዊ ኢና ንራኸብ። ኣብ ዝኸድክዎ ከዓ ኣበይ ከም ዘለኹ ዝፈልጡ እዮም ማለት እዩ። ንክትብል ግን ኣብ ታሕቲ መን ዝውሮ፣ መን እዩ ነቲ ወረ ክስታይ ዝገብሮ ኣይርድአካን እዩ። ብብዙሓት ናይ ስጋ ቤተሰብ፣ ናይ ቀረባ ኣዕሩኽ፣ ናይ ቀረባ ፈለጥቲ ኣነ ተጠንቀቕ ተባሂለ እየ። ተጠንቀቕ፣ ኢቨን ፌስቡከይ ዲኣክቲቭ ዝገበርክዎ ጎነፅ ገለ እንዳረኣኹ ስቕ ክብል ስለ ዘይክእል፣ ክፅሕፍ እየ፣ ግደፉ ክብል እየ። ሕጂ ከምኡ ምስ ጀመርኩ እየ እውን ብዙሕ መጠንቀቕታታት ብመቕርብ መፂኒ። ጠጠው በል፣ ሓሳብካ ፅቡቕ ነገር ክኸውን ይኽእል እዩ፣ ግን ብዓይኒ ሰባት፣ ብዓይኒ ዘይፈልጡካ ሰባት ብሕማቕ ስለ ዝርእዩካ ሓደጋ ክኾነካ ስለ ዝኽእል ጠጠው በል ኢሎምኒ። መቸም ምኽሪ ሓውካ ብደውካ ስለ ዝኾነ ከዓ እቲ ፌስቡክ ዲኣክቲቭ ገይረዮ፣ ፌስቡክ፣ እዚ ኢንስታግራም ደምሲሰዮ፣ ቲክቶክ ደምሲሰዮ፣ ካብ ኩሉ ተኸዊለ ብውሽጢ ክገብሮ ዝኽእል ክፀሉ ኢለ ማለት እዩ። ብሓፈሻ ብዛዕባ ሕጂ ግን ብቃልዕ ኢኻ መፂኻ ዘለኻ ክብሮም፣ ሕጂ ብቃልዕ ኢኻ መፂኻ ዘለኻ። እዚ ቃለ መጠይቕ ምስ ተፈነወ እንታይ ውሕስነት ኣለካ ንባዕልኻ? ዋላ ሓደ ውሕስነት የብለይን፣ ግን ኣነ ማለት ተሪር መርገፂ ክኸውን ኣለዎ ዝብል እንታይ ኣለዎ መሲልካ? ኣነ ናይ ፍትሒ፣ ናይ ናፅነት፣ ናይ ሓርነት ተቃላሲ ኢለ እየ ዝኣምን። ብመን ዓመፅ ዝወርድ ኣንፃር ዓመፅ እየ ድማ። ብመን ዓመፅ ዝወርድ ብዘየገድስ ኣነ ኣንፃር ዓመፅ እየ። ኣንፃር ዓመፅ ምኳን ማለት ከዓ እቲ freedom of speech, freedom of movement ክጥቀመሉ እየ ዝደሊ። ኣነ ከም ሰብሲ ኣብ እስራኤል እስራኤላውያን ዝሃቡኒ ናይ ምንቅስቃስ መሰል፣ ናይ ምዝራብ መሰል፣ ማለት ትፈልጥ ኢኻ፣ ኩሉ ሰብ ይፈልጥ እዩ። ኣነ ኣንፃር እስራኤላውያን እፅሕፍ፣ ኣብ ሜድያኦም፣ ኣብ ናቶም ቴሌቪዥን ወፂእ ከይተረፈ ንመንግስቶም፣ ነቶም ላዕለዎት ናቶም ታሽሙ ኣካላት ከይተረፈስ ብደስ ዝበለኒ ኣገባብ ዝነቅፍ፣ ብደስ ዝበለኒ ኣገባብ ክዛረብ መሰል ዝሃቡኒ እስራኤላውያን እዩ። ተረዲኻኒ? ሕጂ ካብ ማንም ከማይ ስደተኛ ፈሪሐ ክጥንቀቕ ዳየ ዝኽእል እምበር ፈሪሐ ካብ ምዝራብ ካብ ምባል ከቋርፅ ኣይክእልን እየ። ምናልባት ግን ከምዚ ብናይ ውልቅኻ ፌስቡክ እንተቐፀልካዮስ እቲ ውፅኢቱ ገምጋም ገይረ እየ ማለት ኣሕዋት ተሻቕሎን እቲ ትፀልዎ ኣብቲ ግዜኡን ከመይ እዩ ትግምግሞ እሞ፣ ካብ መቕረብካ እንድሕር ድቃስ ተኽልእ እንድሕር ኮይንካ እሞ ድማ ሓደገኛ እንድሕር ኮይኑ እቲ ትገብሮ ዘለካ ብዓይኒ ካልኦት ዋላ ሰላማዊ እንዳኾነ ከሎ፣ እልይ ኢልካ ብውሽጢ ኣቋሪፀ ይፈልጥን እየ። መዓልታዊ ምስ ውልቀ ሰባት፣ ምስ ፀለውቲ ኣካላት፣ ምስ መራሕቲ ባዕሎም ብውልቂ ደው ኢሎም እንታይ ንግበር ዝብሉ ሰባት ንዕበጃኹም ባይዘወይ ዋላ ካብ ደገፍቲ ህግደፍ እውን ዝደወሉ ኣለዉ ማለት እዩ። ደሓን ኣረኣእያ ኣለካ ክትርድአና ትኽእል ኢኻ እሞ እዚ ጎነፅስ ብኸመይ ንእለዮ? እዚ ጎነፂ ብጣዕሚ ንኩላትና ሓደገኛ ክኸውን ኣሎ እሞ እንታይ ንግበር ዝብሉ ሓደ ክልተ ሰባት ዋላ ካብ ህግደፍ እውን ዝደወሉ ኣለዉ ማለት እዩ። ህግደፍ ስለ ዝኾኑ ኣይሰማዕኩምን ኣይበልኩምን፣ ግን እቲ ናተይ ርእይቶ ሂበዮም ማለት እዩ ኣብ ቦትኡ። ተረዲእካ። ምስ ኣባላት ብርጌድ ንሓመዱ ምስቶም ሓለፍቲ ንዘራረብ ኢና፣ ንራኸብ ኢና። እሶም ናቶም ኢንቴንሽን ከም ዘይኮነ፣ እሶም ዝልእኾም ከም ዘይኮነ፣ ወይ ከዓ እሶም ድሌቶም ከም ዘይኮነ ዝገበር ዘሎ፣ ግን መን ምዃኑ ዘይትፈልጦ፣ ግን ከኣ ኣባል ብርጌድ ንሓመዱ ይገብርዎ ኣለዉ ክትብለን ጸኒሕካ፣ ከም ትዘራረብ ቀጻሊ ክትነግረን ጸኒሕካ። ምክንያቱ ማሕበር ስለ ዝኾንካ ንስኻ። ምስ ደገፍቲ ክትዘራረብ ዶ? ምስቶም ሓደ ልቢ ክኾኑ ይኽእሉ፣ ምስቶም ፍኖተ ሰላም ዝበሃሉ ክኾኑ ይኽእሉ፣ ትዘራረብ ዶ? ብደረጃ መሪሕነት ዘሎ ኩነታት ሻቕሎትካ፣ ስክፍታኻ ትነግሮም ዶ? ከምቲ ንብርጌድ ንሓመዱ ትነግሮም እሞ፣ ድሕሪ ትነግሮም ኮንካ እንታይ መልሲ እዮም ዝህቡኻ ንሶም? ዘይትነግሮም ተኾንካ ከ ስለምንታይ ኢኻ ዘይትረኽቦም? ወይ እሶም ድዮም ዘይረኽቡኻ? ሕጂ እንታይ መሲልካ ሽሻ ሓወይ፣ ቀዳማይ ነገር፣ ማለት ምስ ሓደ ልቢ ካብ ነዊሕ ሓደ ልቢ ስለ ዝኾኑ ኣይኮነን። ምስ ህግደፍ፣ ህግደፍ ኣነ ከም ተቃዋማይ ጸላእተ እዮም፣ ጨኮንቲ እዮም ኢለ ስለ ዘቐመጥክዎ፣ እሶም ድማ ነቲ ስርዓት ምቅዋመይ ከም ጸላኢ እዮም ስለ ዘቐመጡኒ፣ በቃ እሶም ኣነ ክጸልኦም ኣይምደለኹን። ከማይ ስደተኛታት እዮም። በቲ ዝኸድዎ ዘለዉ ከይዲ፣ እቲ ፖለቲካዊ ከይዲ ናቶም ግን ንዓይ ጸላት እዮም። ንዓይሲ በቃ ኣብ ዝኸድክዎ ኣፈይ ክሓትሙ፣ ምንቅስቃሳተይ ክግድቡ ዝፍትኑ ሰባት ስለ ዝኾኑ፣ ካብ ቀደም ዝኾነ ርክብ ኣይነበረንን። ዝኾነ ዝተፈጥረ ኔትወርክ ኣይነበረን። ሕጂ ከዓ ኣብዚ ተኣፋፊ እዋን ሓደ ኔትወርክ ክፈጥር ኣይክእልን እየ። ተረዲኻኒ? ዘሎ የለን። ምስ ሓደ ልብስ ክራኸብ ኣይክእልን እየ። እንታይ ግን ኣብዚ ዝሓለፉ ቀረባ መዓልታት ሓደ ሓውና ከምዚ ናተይ ኣብ ሜድያ ወፂኡ ኢንተርቪው ይገብር ሰሚዐዮ። ዋላ ኣብዚ ምሳኻ ኢቭን ናብ ናይ ሰልጠነ ከይተረፈ ደይቡ ርእዮ። ነቲ ኣገባብ ብዙሕ ኣይደገፍክዎን፣ ከማን ኣይዓገብኩሉን። እቲ ሰብ ኣብ ውሽጡ እንታይ ብዘየገድስ፣ እቲ ዕላማ ፖለቲካዊ ዕላምኡ እንታይ ብዘየገድስ፣ እቲ ዘሕልፎ ዝነበረ መልእኽቲ ግን እዋናውን ክድገፍ ዘለዎን ስለ ዝኾነ፣ ኣነ ደዊለሉ ባዕለይ፣ ኣነ ብመሰንጀር ባዕለይ ጽሒፈሉ። እሱ ዶ ኣይኮነሲ፣ ኣነ ጽሒፈሉ እቲ ዝገብሮ ዘሎ ዝተባባዕ ምዃኑን እቲ ሓላፍነት ወሲዱ ኣብቲ ናቱ ናተይ ዝብሎ። ሕጂ ንምንታይ ድኣ መሲልካ ክፉእ ክኸውን ዝኽእል፣ ንብርጌድ ንሓመዱ ከህስዮም ዝኽእል ዝስማዓኒ፣ ንዕኡ ድማ ከዕርዮ ዝፍትን፣ ዓው ኢለ ዝዛረበሉ ናተይ እዮም ኢለ ስለ ዝኣምን እየ። ሕጂ ናተይ ክብለካ ከለኹ ክልቲኦም ወገናት ኣሕዋተይ ኤርትራውያን እንድዮም፣ ካብ ደቂ ሓንቲ ሃገር ኢና። ግን ብፖለቲካዊ ከይዲ እዚኦም ኣብ ናተይ መስመር ዘለዉ ኣሕዋት እዮም፣ መንእሰያት እዮም፣ ከማይ ውፅዓት እዮም። እሞ ምናልባት ነቲ ብሰኣን ርድኢት ወይ ድማ ዝኾነ ተኣሽሙ ዝኸድዎ ዘለዉ ከይዲ ከዕርዮም መታን ኢለ እየ ንዖም ክሳይ ዝገብር ዘለኹ። ስለዚ ንሱ ነቲ ዝገብሮ ዘሎ ብወገን ደገፍቲ፣ ብወገን ናይ ሓደ ልቢ እንታሽሙ ሒዙ ነቲ መርገፂኡ ነዚ ሕጂ ሒዝዎ ዘሎ ንኢደዮ፣ ደጊፈዮ፣ ቴሌፎነይ ገዲፈሉ፣ ተደዋዊልና ዋላ ኣዕሊልና እንታይ ክግበር ይከኣል ማለት እዩ። ስለዚ እቲ ክልቴና ብውሽጢ ዘዕለልና ንማንም ሰብ ኣገዳስነት ኣለዎ ኢለ ይኣምን። ግን ጥቕልል ከተብሎ ከለኻ እዚ ደም ምፍሳስ ጠጠው ክብል ክኽእል ኣለዎ። ጠጠው ክብል ክኽእል ኣለዎ። እዚ ንምግባር ከዓ ብወገን ደለይቲ ፍትሒ ጥራይ ተዛሪብካ ጎስጒስካ ክኸውን ኣይክእልን እዩ። ምክንያቱ ንህስዮም ክንህሉ፣ ንዕምፆም ክንህሉ ስለ ንኽእል። እወ፣ እታ ትስዕብ ሕቶ ንሳ እያ ክብሮም። ንስኻ ስለ ዝቐርቡኻ ዋላ ማለት ብናይ ፖለቲካዊ መረዳእታ ስለ ትቀራረቡ፣ ትዕልል ኣለኻ ምስኦም፣ ትዘራረብ ኣለኻ ምስኦም፣ ናብ ምርድዳእ ክትበፅሕን ሽግር ክፍታሕን እውን ሓደ ካብ ዝፅዕሩ ሰባት እዮም፣ ብውልቂ ዋላ ብማሕበር ማለት እዩ። ኮይኑ ግን ንብርጌድ ንሓመዱ እህዲእኩሞም፣ ኣልዚብኩሞም፣ እቲ ነገር ካሃድ ገይሮም፣ ሱቕ እንድሕር ኢሎም፣ ስጉምቲ እንድሕር ደኣ፣ ናይ ስቕ ምባል ስጉምቲ እንድሕር ወሲዶም፣ ካብቲ ሓደ ልቢ ከዓ፣ ምስቲ ሓደ ልቢ ከዓ ስለ ዘይትዘራረቡ ዘለኹም፣ ካብኡ መጥቃዕቲ እንተመፂዎም ከ፣ ንሶም ምስ ሃድኡ ነገራት ምስ ገደፉ እሞ፣ ህዝብና ይጥዓሞ፣ ስቕ ንበል ኢሎም እንድሕር ደኣ ስቕ ኢሎም እሞ፣ ነቲ ዘይተዛረብኩሞ፣ ነቲ ስቕ ክብል ከዓ ዘይገበርኩሞ፣ ወይ ነቲ ስቕ ክብል ከዓኒ ዘየተባባዕኩሞ ወገን ሓደ ልቢ፣ እንድሕር ካብኦም መጥቃዕቲ መፂዎም ከ፣ ንስኹም ናይቲ ነገር ኣጋደድቲ ዶ ትኾኑ የለኹምን? ነቲ ብርጌድ ንሓመዱ ግዳይ ክኸውን ዶ ትገብሩ የለኹምን? ኣብ ክንድኡ ስለምንታይ ኢኹም ወይ ብማሕበር ደረጃ ወይ ብውልቂ ደረጃ ወይ ብዓበይቲ ዓዲ ወይ ብናይ ሃይማኖት መራሕቲ ደረጃ ንክልቲኦም ክትረኽብዎም ፈቲንኩም ዶ? ነቶም መሪሕነት ሕጂ ትብለን ዘለኻ ምስ ጀማል ኢኻ ተዘራሪብካ ምስለኒ። እሱ ውልቁ ርእይቶ ሂቡ ኣሎ። ብውልቂ ከዓ ርእይቶኻ ምስኡ ከም ዝሰማማዕን ፅቡቅ ከም ዝኾነ ገሊፅካሉ። ኮይኑ ግን ከምቲ ብደረጃ መሪሕነት ምስ ብርጌድ ንሓመዱ ዝተዘራረብካ፣ ዋላ እቲ ናይ ፖለቲካ መርገፂኻ ስምዒትካ ቀቢርካ ንድሕነትን ንፀጥታ ናይቲ ሕብረተሰብ ምስቶም ሓደ ልብኻ ተዘራሪብካ ዶ? እዛ ዝብለካ ዘለኹ ክደግመልካ፣ እቶም ሓደ ህዲእካዮም፣ እቶም ሓደ እንድሕር ዘይህዲእካዮም፣ እቶም ዘህዳእካዮም ሓደጋ እንተወሪድዎም፣ ግዳይ እንተኮይኖም ከ? እያ፣ ብጣዕሚ ፅብቕቲ ሕቶ እያ። ክገርመካ ዋላ ብውልቂ ሲ እቲ ብዙሕ ክትገብሮ ትደሊ ነገራት እንዳሃለወ ከሎ እዚ ዓይነት ስግኣት ጠጠው ኣብለካ እዩ። ምክንያቱ ዋላ ስጋብ ቅድሚ ሕጂ እውን ዝፀንሐ ከምኡ እዩ ክኸይድ ፀኒሑ። እቲ ደም ጠጠው ምባል ጠጠው ብል ድሓር ሃንደበት ስጋብ ሕጂ ኣቐዲሞም ታሽሙ ዝገብሩ እቶም ሓደ ልቢ እዮም። ተረዲኻኒ? ብውልቂ ስለ ዝሓተትካኒ እምበር ብማሕበር ደረጃ ማለት ኣለውና ነቲ ዋጋ እሱ ከፊሎም ንክልቲኦም ብኣፍልጦ ክልቲኦም ወገናት ንክልቲኦም ናብ ደም ጠጠው ናይ ምባል ስምምዕ ከምፅዎም ዝፍትኑ ኣካላት ኣለውና። እቲ ማሕበር ከም ማሕበር ሓድሽ ተስፋ ከምኡ ይሰርሕ። ከይዱ ከይዱ ግን እዚ ብፍላይ ኣብዚ ቀረባ እዋናት እቲ ምፍርራሕ እንዳበዝሐ ምስ መፀ እሞ ድማ ብክልቲኡ ወገናት ከምኡ ክኸውን ምስ ከኣለ ንሕና እውን ከድና ከድና ንእሽተይ ማሕበር እያ፣ ውሑዳት ኣባላት ዘለዋ እያ፣ ዓቕሚ ገንዘብ የብልናን፣ ዝኾነ ሓይልስ የብልናን ብዘይካ እቲ ሰናይ ድሌት። ውሕስነት ኣባላትና ክንሕሉ ግድነት ስለ ዝኾነ ጠጠው ከነብሎ ዶ እንታይ ንግበር ኣብ ዝብል ዝርርብ ኣለና። ማለት ብኸመይ ክንቅፅሎ ንኽእል? እቲ ፈተነታት ግን እቕፅል ኣሎ። እቲ ፈተነታት እቲ ወግዓዊ ናይ ክልቲኦም ስምምዕ ከምቲ ኣብ ወርሒ 11 ዝነበረ ንክልቲኦም ረኺብካ ተዘይኮይኑ በቤኖም ረኺብካ ክኸውን ኣይክእልን እዩ። ምክንያቱ ነቲኦም ጥራይ እንድሕር ኣህዲእካዮም እቲ ግዳይ ክገብሮም እዩ፣ ብኣንፃሩ ከዓ ከምኡ ማለት እዩ። ስለዚ ኣነ ዝብል ዘለኹ ግን ከም ተራ ተቃዋማይ ከም ድማ ተደናጋፂ ናይ ኣባል ናይ ብርጌድ ንሓመዱ ንሕናስ ካልእ ክንጥቀመሉ ንኽእል ሜካኒዝም ኣሎ። ሕጂ ኣነ ተራ ሰብ ስለ ዝኾንኩ ዋሕስ ክፈጥረሉ ይክእል እየ ንኩሉ መንእሰይ። እዚኦም ሰባት ሕጂ ጠጠው እንድሕር ኣቢልናዮ ንሕና እቲ ጎነፅ ጠጠው ኣብልዎ ካልእ ታሽሙ ክንጥቀም ኢና ክብል ኣይክእልን እየ። ምክንያቱ ከምኡ ከብል ዝኽእል ዓቕሚ ወይ ዋሕስ የብለይን። ነብስኹም ኣይትከላኸሉ፣ ጥንቁቓት ኣይትኹኑ ኣይብልን ኣነ። ሕጂ ኩሉ ግዜ ከጥቅዓካ ዝመፀ ስኢልካ ኢድካ ጥራይ ኢድካ ክትፅበዮ ትኽእል ወይ ድማ ዕልል እናበልካ ክትቅበሎ ኣለካ ማለት ኣይኮነን። ኣማራፂ የለን፣ ክትጥንቀቕ ኣለካ። ኣካል ናይቲ ጎነፅ ንኸይትኸውን ግን ብዝተኻእለ መጠን ክትፅዕር ኣለካ። ኣካል ናይቲ ጎነፅ ንኸይትኸውን ብዝተኻእለ መጠን ክትፅዕር ኣለካ። ካልእ ሜካኒዝም ክትጥቀም ኣለካ። ካልእ ሕጋዊ መስርሓት ክትጥቀም ክትክእል ኣለካ ንማለት እንተዘይኮይኑ እስኹም በቃ ግደፍዎ በጥ በሉ፣ ዋላ ሓደ ሽግር ትበሃል የብሉን፣ እሶም ከዓ ክገድፍዎ እዮም ኢልካ ልብኻ መሊእኻ ክኸውን ኣይክእልን እዩ። ዋላ ሎጂካሊ ኣብ ባይታ ዘሎ ሓቂ እዞም ሓደ ልቢ እቲ ማለት እቶም ዝቐተልዎም ሰባት ብጭካነ እዮም ቀቲሎሞም። ተረዲእካ? ኖ ብእምኒ ደርቢኻ ገለመለ ኣይኮነን። ኣዘንጊዕካ ሰብ ብፋስ ብጎዞሞ ብኻራ ሰብ እንድሕር ቀቲሎም ከመይ ጌርካ ኢኻ እሞ ንሰባት ተረጋግኡ ክትብሎም? ከይዱ ከይዱ ግን ዋላ ንዕኦም ነቶም ደቂ ሓደ ልቢ ነቶም ደገፍቲ ህግደፍ ነቶም ጎነፅ ዝኣምኑ ጎነፅ ዋላ ሓንቲ ትርፊ ብሉን ኣብዚ ኮይኖም ከድሕንዋ ዝኽእሉ ሃገር ከድሕንዎ ዝኽእሉ ኢሳያስ የለን፣ ዝከላኸልሉ ኢሳያስ የለን። ደሓር እቲ ገበን ምስ ወዓልዎ ኣብቲ ሰብ ምስ ቀተልካ እውን ኣይኮነን ዶ ፖለቲካዊ ጥርናፈሲ ሃገር ብምልእታ እውን ሓላፍነት ኣይትወስደሎምን እያ። ምክንያቱ እታ ሃገር ምቅታል ግን ክብሮም ብክልቲኡ ወገን እንዲሞ ዘሎ ብወገን ብርጌድ ንሓመዱ ነቶም ደገፍቲ ኢሎም ዝኣምኑሎም ዝቐተልዎም እውን ኣለዉ። ሕጂ እዚ ፍርዲ ምሃብ ከመይ ማለት ከመይ መሪፅካ? እቲኦም ጥራሕ እዮም ዝቐትሉ ዘለዉ፣ በቲ እውን ይቕተሉ ኣለዉ፣ በቲ እውን ይቕተሉ ኣለዉ። ሕጂ ንስኻ ከም ማሕበር ሓድሽ ተስፋ መጠን ዋላ እኳ እቲ ናይ ውልቂ ፖለቲካዊ ስምዒትካ ኣብቲ ብርጌድ ንሓመዱ ዝኸደን ዝዛዘቦ እንተኾነ ግን ከም ሓደ ዜጋ ከዓ እቲ ምቅትታል ሲ ብክልቲኡ ወገን ዶ ኣይኮነን ዝኸይድ ዘሎ? ያ ብክልቲኡ ወገን እዩ። ሕጂ እንታይ መሲልካ፣ ሕጂ ኣብ ህይወት ሰባት ከምዚ ስታቲክስ ክትወስድ ሹያ ቁሩብ ከብደካ እንድዩ፣ ፅቡቅ ኣይኮነን። ምክንያቱ ንሕና ካብ እንተዘይተጋግየሲ ካብ ወርሒ መስከረም ስጋብ ሕጅስ ሽዱሽተ ሸውዓተ ሰባት በፂሕና ኣለና፣ ሰባት ዝተቐተሉ ማለት እዩ። ሽዱሽተ ነቢ ዝፈልጦም ማለት እዩ። ተረዲእካ? ቀሊል ኣይኮነን። ግን እቲ ንኣብነት ሓደ ደጋፋይ እውን ኣይኮነን ብተቃወምቲ ዝተቐተለ ኣብ ርሾን ማለት እዩ። ዑመር ሓውና ኣነ ፈልጦ እየ፣ ንዑን ንስልጣንን ንፈልጦም እየ። ደገፍቲ እውን ኣይኮኑን። ማሲ ዋላ ብውሽጦም ድግፉ ነይሮም እንተኮይኖም እቲኦም ማሊኦም ኣፍሊጦም ደገፍቲ ኢና ኢሎም ክፍክሩ ወይ ድማ ሰባት ክጉንፁ ዝሓስቡ እውን ኣይኮኑን። ተረዲኻኒ? የለን ይብል የለኹን። ዋላ ብወገን ተቃወምቲ፣ ዋላ ብወገን ብርጌድ ንሓመዱ እውን እንታይ ድቲ ናብ ምቕታል ዘምፅኦ ዘሎ ሰብ መሲልካ? ካብ ሓንቲ መስመር እኮ እያ፣ በቃ መስመር፣ ሓንቲ መስመር ካብ ምስጋር እኮ እያ ትጅምር። ሰብ ጠጠው ኣቢልካ መርገፂኻ እንታይ ትብሎ ክትብሎ እንድሕር ጀሚርካ፣ ኦረዲ ንኣብነት ንዓይሲ፣ ንዓይ ዝኾነ ሰብ ረኺቡ ብዘየገድስ ካብቲኦም ይኹን ካብቲኦም ሰብ ረኺቡ ቴሌፎንካ ሃባ መርገፂኻ እንታይ እዩ እንድሕር ኢልኒ፣ ኣነ ዝምልሰሉ ከተቕትለኒ ጥራይ እያ ትኽእል። ኣነ ሞቱ ንዓይ ቀቲሉ ደኣ ቴሌፎነይ ክወስዶ ክእል እምበር፣ ኣነ ቴሌፎነይ፣ ናፅነተይ፣ ሓርነተይ ሸይጠ እንካ ቴሌፎነይ ዝብለሉ ምኽንያት የለን። ምኽንያቱ ስልጣን የብሉን እቲ ሰብ። ፅባሕ ንግሆ መፂኡ ሰበይተይ ከሕድገኒ እንድሕር ደልዩ ኸ ክህቦ ማለት ድዩ? ተረዲእካ? ሕጅስ እቲ ሬድ ላይን ዝበሃል ስለ ዘየለ እዮም ክልቲኦም ወገናት ኣብቲ ታሽሙ ዝመፁ፣ ኣብቲ ናይ ቅትለት፣ ናይ ጎነፅ ዝመፁ። ፅቡቅ። ብዓይኒ ክብለካ ግን ሽሻ ሓወይ፣ ካብ ዝተቐተሉ ኣብዚኣ ክትንፅር ማለት እዩ። እዚኣ ናይ ዕሞር ታሽሙ ጌርካ፣ ሃይለ ተመፂኻ፣ ወዲ ወርቁ ተመፂኻ፣ ተረዲኻኒ? ኣፃናፂኖም ኣብ ታሽሙ ኮይኖም እዮም፣ ተፀቢዮም እዮም ቀቲሎሞም። ተረዲኻኒ? ሓውና ደጀን ኣብ ናታንያ ዝተቐተለ ዋላ ብኣሰቃቂ ኩነታት ይኹን፣ ጎነፅ ነይሩ እዩ ሽዑ መዓልቲ። ጎነፅ ክህሉ ከሎስ እቲ ህዝቢ እውን ይጥንቀቕ እዩ። እቲ ፀገም ዝመፅእ ዘሎ ግን እቲ ኣፃናቲኻ ሰብ ምቕታል ጠጠው ክብል እንድሕር ኮይኑ፣ ሰብ ብቕንዕና ነቲ ሰላም ክደልዮ ክኽእል ኣለዎ። ሰብ ተፀቢኻ ከዓ ናፅነት፣ ሓርነት ናይ ሰብ ምቕንጣጥ ጠጠው ክብል ኣለዎ። እዚ ከዓ ብክልቲኡ ወገናት ይፍፀም እዩ። እዚ ዋላ ሓንቲ ዘካትዕ ነገር የብሉን። ፅቡቅ። ቅድሚ ናብቲ ምስ ብርጌድ ንሓመዱ ምስቶም ሓለፍቲ ዝገበርካዮ ዝርርብ እሞ ዝሃቡኻ መልሲ፣ ዝሃቡኻ ተስፋ ወይ ዝሃቡኻ መልሲ ምእታውና፣ ካብ ብዙሓት ሰባት ከም ዝሰምዖ ዘለኹ እቲ ኣብ እስራኤል ዘሎ ጉዳይ ኣውራጃዊ መልክዕ ሒዙ ኣሎ ዝብል እዩ። በዚ ከዓ ፍርሓቶም ስግኣቶም ከዓ ንሕጂ ጥራሕ ዘይኮነስ ንዝቐፅል እውን ናብ ካልእ ዓድታት ከይልሕም፣ ናብ ኤርትራ እውን ከይልሕም ብጣዕሚ ፍርሓት ዘለዎም ሰባት ኣለዉ። ብወገን ብርጌድ ንሓመዱ ከዓ እሱ ከምዘየለ፣ ኩሉ እቲ ናትና ንገብሮ ዘለና ቃልሲ ፖለቲካዊ ፍትሒ ንደሊ ኣለና ኢሎም እዮም ዝምልሱ ዘለዉ። ብወገን ሓደ ልብን ካብ ክልቲኡ ነፃ ዝኾኑ ኤርትራውያን ክሓቶም ከለኹ ከዓ እወ ኣውራጃዊ መልክዕ ሒዙ ኣሎ፣ ንሰግእ ኣለና በዚ ጉዳይ ዝብሉ ሰባት ኣለዉ። ንስኻ ትዕዝብትኻ እንታይ እዩ? ርእይቶኻ እንታይ እዩ? መልስኻ እንታይ እዩ? ማለት ከባድ ሕቶ እንድያ። ሕጂ ኩሉ ግዜ ንዓኻ ዝመስለካ ታሽሙ ኢኻ ክትህብ ትኽእል፣ ዝኾነ ሰብ ማለት እዩ። ኣነ ብወገነይ ከምኡ ካብ መጀመርያ ከምኡ ዓይነት ተበግሶ ወሲዱ ብኣውራጃ ከጥቅዕ ማለት ኣባላት ብርጌድ ንሓመዱ ሲ ዋላ ካብ ሓማሴን ኣለዉ፣ ካብ ካልእ ኣውራጃታት እውን ኣለዉ። ምናልባት እቲ ኣቃውማ ናይ ሓደ ልቢ ባዕሎም ከም ዝብልዎ ማለት እዩ። ኣነ ኣባላት ሓደ ልቢ በብሓደ ኣበይ ዓዶም ገለመለ ኣፃርየ ኣይፈልጥን እየ። ናተይ ረብሓ እውን ኣይኮነን ካበይ ምዃኖም። እቲ ከይዲ ናቶም ጥራይ ዘገድሰኒ፣ ከመይ ይጠቕመኒ ዶ ይጠቕመኒ እንተዘይኮይኑ። ሕጂ እቲ እሶም ምናልባት ከምቲ ዝበሃል ወይ ድማ ባዕሎም ዝብሎ ካብ ሓደ ከባቢ እንድሕር ኮይኖም፣ እቲ በቲ ብርጌድ ንሓመዱ ዘሎ ከዓ ከም ስግኣት ንሓደ ከባቢ ምልክት ገይሩሉ ከይከውን ስግኣት ኣለኒ። ባይዘወይ ኣነ ኣብ ፖለቲካዊ ቁርቁስ ናይ ኤርትራውያን ዓሌትነት፣ ኣውራጃውነት በቃ ምሻሉ ኣቡኡ ዘፍለጠ ፃዕዳ በቃ ምሻለካ ክትክውሎ ዘይትኽእል ታሽሙ እዩ። ብፍላይ ኣብ እስራኤል ኣሎ፣ በቃ ኣሎ ምሻለካ። ኣነ ይድግፎ እየ ማለት ኣይኮንኩን። ኣነ እንድሕር ሰባት ከውፅእ እንድሕር ኮይነ ካብቲ ውሽጢ እቲ ስምዒት እሱ ኣነ ንነብሰይ ጥራይ ከውፃ ዝኽእል ማለት እዩ። ብዛዕባ ነብሰይ ጥራይ ክምሕል ዝኽእል፣ ኣነስ ከምኡ ዓይነት ስምዒት የብለይን ክብል ዝኽእል እምበር ብዛዕባ ካልኦት ሰባት ምሒልካ ክትዛረበሉ ኣብ ዘይትኽእል ደረጃ እዩ ተበፂሑ ዘሎ ማለት እዩ። ተረዲእካ። ስለዚ እቲ ሕቶ ንምንታይ ሓተካ ኣለኹ መስለካ ክብሮም፣ ትዕዝብትኻ ክትነግረኒ እየ ማለት እቲ ብዛዕባ እቲ ዝኸይድ ዘሎ መረዳእታኻን ብኸመይ ክፍታሕ ይኽእልን ካልእ ሕቶ ካልእ መልሲ እዩ። ትዕዝብትኻ ግን ኤርትራውያን ሲ ይሰግኡ ኣለዉ ዶ ብኣውራጃ መልክዕ ይሕዝ ከም ዘሎ እቲ ጉዳይ? ብቴሌፎን ክዕልኻ ክእሉ ሰምዖ ኣብ ዝተፈላለየ ኣጋጣሚታት ክኸውን ይኽእል። ከምኡ ስግኣት ሲ ኣሎ ዶ? ምክንያቱ እቲ ንፍትሒ ተባሂሉ ዝኸይድ ዝነበረ ቃልሲ መልክዑ ስሒቱ ናብዚ ንብሎ ዘለና ሓደጋ እንድሕር ደኣኒ ከይዱ ሕቶ ናይ ፍትሒ ካልኣይ ሳልሳይ ደረጃ ክሕዝ እዩ ማለት እዩ። ቀዳምነት ሲ ህላወ ናይቲ ዜጋ፣ ይቕሬታ፣ ህላወ ናይቲ ወዲ ኣውራጃ ስለ ዝኾንኩ ከም ዝኾን ዘለኹ ዝብል ስግኣት እዩ ዝቕድም ካብቲ ፍትሒ ምድላይ ማለት እየ። ሕጂ ብዕቱብ ዝሓተካ ዘለኹ ርእይቶኻ ጥራይ ኣይኮንኩን፣ ዝመስለካ ጥራይ ኣይኮንኩን፣ ትዕዘቦ ዶ ከም ዘሎ ዋላስ ትዕዘብ ዶ ሕጂ ከም ዘሎ? ካብ ኣነ ካብ ሰባት ካብ ዝሰምዖ ዘይኮነ ሰባት ዋላ ዝድውለይ ማለት ፅቡቅ ኣጋጣሚ ኮይኑ ብስራሐይ ይኹን ብዝነበረኒ ብዘለኒ ንጥፈታት ምንቅስቃሳት ብዝነበረኒ ብፍላይ ናይ ቅድሚ ሕጂ ፖለቲካዊ ምንቅስቃሳት ብዙሓት ሰባት ትፈልጥ እያ ካብ ኩሉ ከባቢ። ሕጂ ዝድውለይ ሰባት ኣለዉ። ከምኡ እቲ ብወግዒ ካብዚ ኣውራጃ እዚኦም ኢሎም ደልይዎም እኳ ተዘይኮኑ ክረኽብዎም ከለዉ ግን እቲ ከም ኤለመንት ይውሰኽ እዩ፣ ከም መጠርጠሪ ኤለመንት ይውሰኽ እዩ። እዚ ከዓ ሓደገኛ እዩ። ዋላ እዚ ክግታእ እንተዘይክኢሉ ሕጂ ዜርካ ዜርካ ናብ ምንታይ ዲኻ ትመፅእ መሲልካ? ሰብ ሰላማዊ ሰብ እንድሕር ምዕጋት እንድሕር ጀሚርካ እሞ ድማ እቲ ህዝቢ ከም ቅቡል ክለምዶ እንድሕር ጀሚሩ ወገንነት ዓሌትነት ክመፅእ ምዃኑ ዋላ ሓደ ሰብ ክጠራጠር የብሉ። ምክንያቱ እብለካ ከለኹ ካብ ውሽጢ ህግደፍ ንዓይ ስጋኦም ስለ ዝኾንኩ ሓዎም ስለ ዝኾንኩ ዘጠንቅቑኒ ሰባት ኣለዉ። ተረዲካ? ተጠንቀቕ፣ ከምዚ ይሕሰብ ኣሎ ሎሚ። ተረዲኻኒ? ርግፀኛ ኢኻ ካብ ውሽጢ ብርጌድ ንሓመዱ ኣትሊስት ሓበሬታ ክትሕብር ዋላ ተዘይደለኻ፣ ተረዲካ? ሓበሬታ ዋላ ክትሕብር ተዘይደለኻ ተጠንቀቑ ከምዚ ኣሎ ኢልካ ከዓ ኣብ ህግደፍ ዘለዉ ስጋኻ ክሳይ ክትገብር ትኽእል ኢኻ። ኣብነት እየ ዝበካ ዘለኹ ናይ ስጋ ኣሕዋተይ እንድሕር ኣብ ህግደፍ ኣለዉ ንኣብነት እሞ ድማ ኣነ ብብርጌድ ንሓመዱ ዝተመደበ ብተቃወምቲ ዝተመደበ ጎነፅ ከም ዘሎ ግጭት ከም ዝህሉ እንድሕር ፈሊጠ ከም ዝተመደበ እንድሕር ፈሊጠ ግድነት እየ እዚኣ ሓሳው ጥራይ እዩ ኣይገብራን እየ ዝብለካ። ንቃል ዓለም ዝዛረብ ሰብ ጥራይ እዩ። ድውል ኣቢለ ወዲ ሓትነይ ድዩ ወዲ ኮይ ድዩ ሓወይ ድዩ ወዲ ሓወቦይ ድዩ ኣብቶም ህግደፍ ዘሎ ተጠንቀቕ። ሓበሬታ ዘይክህቦ ክእል እቲ ዝርዝር ሓበሬታ ኣብዚ ናብዝን ክገብሩ እዮም። ተጠንቀቕ፣ ሕማቅ ኩነታት ስለ ዝህሉ ሎማዓንቲ ተጠንቀቕ ክብሎ ግድነት እዩ። ንዓይ ካ ደው ኢሎም ቤተሰበይ ከምኡ ብሉን እዮም። ዋላ ካብ ህግደፍ እየ ዝብለካ ዘሎ። ተረዲካ? ኣዕሩኽተይ ፈለጥተይ ተጠንቀቕ ብሉን እዮም። ስለዚ እዚ ከምኡ እንዳኸደ ክኸይድ ከሎ እቲ ቁርቁስ እቲ ግጭት ምክንያታዊ ፖለቲካዊ ስለ ዘይኮነ እንዳወረደ እንዳወረደ ኣብ ዓሌት ወረዳ ኣውራጃ ክመፅእ ግድነት እዩ። እቲ ስርዓት ከዓ ፅቡቅ ገይሩ ጥቀመሉ እዩ። ነዚ ፅቡቅ ገይሩ ጥቀመሉ እዩ። ሓንቲ ክመክር ዝኽእል ማለት ከም መንእሰያት ኣብዚ ዘለናዮ እዋን ኣብ ዘይጠቅም ማለት ኣብ ፀቢብ ናይ ዓዲ ናይ ኣውራጃ ተኣሽሙ ኮይና ክስታይ ክንከውን ፅቡቅ ኣይኮነን እየ ዝብል። እቲ ስምዒት ግን እንዳተፈጠረ ዝኸይድ ዘሎ ኮይኑ ይስምዓኒ። ዋላ ንዓይ ካብቲ ዝሰምዖ ዘለኹ ሲ ሓደገኛ ኣብ ባይታ ከይወርድ የስግአካ እዩ ማለት እዩ። ፅቡቅ። ምስ ብርጌድ ንሓመዱ ምስ ተመራሕቲ ከም ዝተዘራረብካ ነጊርካ ነርካ። እዞም ትብሎም ዘለካ ነጥብታት ብስግኣትካ ፍርሕካ ነጊርካዮም ዶ? ናቶም መልሲ እንታይ ነይሩ? ስለምንታይ ኢኹም ከተራኺብኩም? መን ኢኸ እቲ ናይ ምርኻብ ዕድል ፈጢርዎ? ያ ተራኺብና ነርና። ኣነ ክረኽቦም ምኽኣለይ ብስራሕ እየ ማለት ብስራሐይ ዝምልከት ምናልባት ኣብቲ ምንቅስቃሳቶም እውን ኣብቲ ሕጋዊ ሰላማዊ ዝኾነ ምንቅስቃሳቶም ክሕግዞ ከበርክቶ ዝኽእል ነገር እንድሕር ኣሎ ብታሽሙ ንምዝራብ እዩ። እንደገና እውን እቶም ዘለውኒ ስግኣታተይ እቶም ኣነ ዝሰምዖም ዘለኹ ነገራት ከም ዝብለካ እቲ ኣብ ፌስቡክ ወፂኻ ኣብ ሜድያ ወፂኻ በብሓደ ካብ ከም ዝገብሩ ኣለዉ ከም ዝገብሩ ኣለዉ ካብ ምባል ከምዝን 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 ተሰሚዑ ንምባል እዩ። ኤንዋይ እቲ ርክብ ብጣዕሚ ተስፋ ዘለዎ ርክብ እዩ ነይሩ። ብውሕዱ ነቲ ኩነታት ቸክ ገይሮም ከም ዘይድግፍዎ ጠቕላላ ከም ዘይድግፍዎ ዋላ ንባዕለይሲ ከምዚ ዘይተፀበኾ መልሲ ኮይኑኒ። ምክንያቱ ተረዲእካ ክቕየሙለይ እዮም ክኹርዩለይ እዮም ገለ ዝብል ታሽሙ ነይርኒ። ኤንዋይ ግን ንሶም እቲ ዝበሃል ዘሎ ነገራት ብምሉኡ እቲ ሰብ ምኽታር ይኹን ሰብ ትካላት ካብ ዝውፁ ገለ ምባል እንድሕር እስማዕ እንድሕር ኣሎ ኮይኑ ካብ ብዙሓት ትሰምዕዎ እንድሕር ኣለኹም ኮይንኩም ከም ፍትሾ ኢና ንሕና ከዓ ንኹንኖ ኢና ኢሎም። ንኹንኖ ኢና ነዚ ዓይነት ከይዲ እዚ ንኹንኖ ኢና ኢሎም። ኣነ ብወገነይ እውን ኣባላቶም ክቆፃፀሩ ናብ ኣባላቶም እዚ ዓይነት ስራሕ ከም ዘይዐውቶም ከይዱ ከይዱ እኮ እዚ ከይዲ ሽሻሕ ወይ ክገርመካ ንዖም እዩ ክጠቕሞ ነቲ ምንቅስቃስ ነቲ ጥርናፈ ብርጌድ ንሓመዱ እዩ ክጠቕሞ። እዚ ንሕና ንብሎ ዘለና ሕጂ እዚ ኣነ ዝብሎ ዘለኹ ንዑ እዩ ክጠቕሞ። እንድሕር ከምዚ ዝኸይድ እንድሕር ኣሎ ኮይኑ ሰባት መዓልታዊ ናብ ፖሊስ ክሕብሩ እዮም። መዓልታዊ ናብ ፖሊስ ክሕብሩ እዮም። ብውልቂ ናቶም ኣነ ከም ኣክቲቪስት ፖለቲካል ኣክቲቪስት ጥራይ ዘይኮንኩ ዋላ ተጣባቂ ሰብኣዊ መሰል ኢለ ዝቆፅራ ነብሰይ። ኣነ እውን እንድሕር ከምኡ ቅፅል እንድሕር ኣሎ ኩላትና ናብ ሕጊ ክንሕብር ኢና። ፅባሕ ንጎ እንድሕር እዚ ዓይነት ኩነታት ክኸይድ እንድሕር ኣሎ ከዓ እቲ ትካል እዩ ከም ብስም ግብረ ሽበራ ክቁፀር ዝኽእል። ተረዲእካ? ልክዕ ከምዚ ናይ እዞም ሓደ ልቢ ሕጂ እዚ ናይ ደብዳቤ ዝነበረ ሳክት ኣይኮነን ኣሰንቢድዎም ኣብ ሜድያ ወፂኦም ንሕና ኣይኮናን ገለ ክብሉ ተቢሎም። ተረዲእካ? እቲ ዘሎ ኣማራፂ ናብ ሕጊ ምሕባር። ምክንያቱ እዚ ብጣዕሚ ዓብዪ ስጉምቲ ናይ ቀይሕ መስመር ምሕላፍ እዩ። ተረዲእካ? ፖሊስ ይኹን ካልኦት ናይ ሕጊ ትካላት ብጣዕሚ ብሲሪየስ ስለ ዝሓዝዎ እዞም ሰባት እዚኦም ከም ናይ ግብረ ሽበራ እንድሕር ጥርናፈ ኣብዚ ዓዲ እንድሕር ተፈሊጦም ንዖም ኣየዋፅኦምን እዩ። ኣብዚ ዓዲ ናብ ዓድኻ ምስጓግ እውን ኣይኮነን፣ ኣብዚ ዓዲ ተኣሲርካ ምትራፍ እውን ኣሎ እዩ። ስለዚ እቲ ናተይ ለበዋ፣ እቲ ናተይ ኣብ ባይታ ዘሎ ዝሰማዕክዎ ሓበሬታ ብግቡእ ተረዲኦሞ ንዓይ እውን ከም ሰብ ኣመስጊኖምኒ፣ ተማሳጊንና ነዚ ንምግታእ ክሰርሑ ምዃኖምን እቲ መሪሕነት ሓድሽ መሪሕነት ናይ ሓፂር እዋን መሪሕነት ብምዃኑ ድማ ንኩሉ ንክሽፍኖ ከም ዝኸብዶም ምስቲ ዘሎ ናይ ማሕበራዊ ህይወት ኩነታት ምስቶም ዘጋጠሙ ሓደጋታት ኣብ ከቢድ ስራሕ ኣብ ከቢድ እንተኣሽሙ ከም ዘለዉ ነጊሮምኒ። ተስፋ ገብር እቲ ዝሃቡኒ ተስፋ ኣብ ሓፂር ግዜ ኣብ ባይታ ክንሪኦ ማለት እዩ። ፅቡቅ፣ ናይ መጨረሻ ንኸይድ ኣለና። ከም ትብለን ዘለካ ኣብ ክልተ ቦታ፣ ኣብ ክልተ ወይ ሰለስተ ቦታ ዝተፈላለየ ኮይኖም ኣብ ምትፍናን ከም ዘለዉ ክትነግረን ፀኒሕካ። ብዙሓት ከምኡ እዮም ዝብሉ ዘለዉ። ብወገንቶም ሓደ ልቢ ተባሂሎም ዝፍለጡ ኣብ ሸኻንቲባ ኣለዉ። ብወገንቶም ደለይቲ ፍትሒ ወይ ብርጌድ ንሓመዱ ዝበሃሉ ከዓ ኣብ ሻፒራ ከምኡውን ኣብ ሌቪንስኪ ፓርክ ከባቢ ወይ ለቪሻናት ኣለዉ። እሞ ብፖሊስ ደረጃ ይፍለጥ እዩ እዚ ጉዳይ? እቲ ምምቕቓል ናይ ቦታ ብፖሊስ ደረጃ ፍሉጥ ድዩ? እንድሕር ዳ ፍሉጥ ኮይኑ እቲ ፖሊስ ከ እንታይ ተራ ይፃወት ዘሎ ኣብዚ ግዜ እዚ? እቲ መንግስቲ ከ ከመይ ዝሕዞ ዘሎ ነዚ ጉዳይ እዚ? እተን ሜድያ ከመይ ይሕዝኦ ኣለዋ ነዚ ጉዳይ እዚ? እስራኤላውያን ብምሉኦም ኮ እስራኤላውያን ኣብቲ ከባቢ ዝነብሩ ከ ከመይ ይርእይዎ ኣለዉ? ብናይ እስራኤላውያን ወገን ክትነግረኒ። ሕጂ እንታይ ማለት እስራኤል ዘላቶ ኩነታት ንኩላትና ማለት ዋላ ንዓኹም ይረኣየኩም ክኸውን እዩ። ትማሊ ጥራይ ንኣብነት ልዕሊ 200 ገለን ሮኬታት ብሰሜናዊ ክፍሊ ብሰሜናዊ ዶባት ምስ ሊባኖስ ዘደዋውብ ከባቢ ልዕሊ 200 ገለን ሮኬታት ተሰዲዱ ትማሊ ማለት እዩ። መዓልታዊ እስራኤል ተሕልፎ ዘላ ናይ ህልውና ኩናት ቀሊል ኣይኮነን። ማለት ከም ሃገር ነዚ ኣብ መንጎ ኤርትራውያን ዘጋጥም ዘሎ ሽግር ዋላ ኣይትደግፎ፣ ንዕኡ ግዜ ሂባ ንዕኡ ብቕንዕና ክትፈትሓሉ ኣብ ባይታ ትወርደሉ ግዜ ኣይኮነን ሕጂ ማለት እዩ። እስራኤላውያን ናይ እስራኤላውያን ስምዒት ቀዳማይ ነገር ፖሊስ ፈልጥዎ እዮም። እስራኤላውያን ፈልጥዎ ድዮም ኣይፈልጥዎን እንድዒ ኣብ ዝኾነ ንገብሮ ኢንተርቪው ኣነ ብወገናይ ከምኡ ብለ ሽኾናታ ቲክቫ ኣነ ሕጂ ኮንኩን ዘይኣቱ ቅድሚ 2018 በቃ 2018 ዝጀመረ ኩነታት ዝጀመረ ሽኾናታ ቲክቫ ኣነ ልበይ መሊአ ኣትየ ትበሃል ኣይፈልጥን እየ። ብታክሲ ክሓልፍ ብታክሲ እንተደይ ኮይነ እዚ ተቃዋማይ ብምዃነይ ጥራይ ተረዲእካ እንተረኺቦምኒ ድማ ከምዘይገድፉኒ ፈልጥ እየ። ምክንያቱ ኣነስ ተፈኪርለይ ዋላ ኣብ ኤላት ከለኹ እውን ተፈቲንለይ ንባዕለይ ብውልቀይ ማለት እዩ። ተቃዋማይ ብምዃነይ ጥራይ ብበሊሕ ነገር ንክወግኡኒ ተፈቲኑ እዩ። ንሕና ንዛረበሉ ኢና። እስራኤላውያን ፈልጦ እዮም ዝብል ግምት ኣለኒ። ልዕሊ ኩሉ ሰብ ክፈልጦ ዘለዎ ግን ሕጂ ብፍላይ ኣብ በዓል ሽኾናታ ቲክቫ ንኤርትራውያን ገዛ ምክራይ ክኽልክሉ እዩ ዝጉስጎስ ዘሎ ጎስጓስ። ድሮ ብዙሓት ዋና ገዛውቲ እውን ውፁ ብሉ ኣለዉ ማለት እዩ። ተረዲእካ? ከይዱ ከይዱ እዚ ዝኸይድ ዘሎ ከይዲ ብፍላይ ድማ ኣብ ተኣፋፊ እዋን ናይ እስራኤላውያን ስለ ዝኾነ እቲ ፀገም ኣብ ልዕለና ኣብ ልዕሊ ኤርትራውያን ክወርድ ምዃኑ ርዱእ እዩ። ተረዲእካኒ? ፅባሕ ንጎ እቲ ኩናት ምስ ዝሓለ ድዩ እቲ ኩናት ክንደይ ወርሒ ክወስድ እዩ ብዘየገድስ ኣባና ክመፁ ምዃኖም ስፔሻሊ እቲ ናይ የማን ሓይሊ ኣብቲ ምሕላው ፀጥታ ናይ እስራኤላውያን ከምቲ ዝድለ ተራ ስለ ዘይተፃወተ ነቶም ቤዝ ናቱ ነቶም መረፅቲ ናቱ ገለ ዘሐጉሶም ገለ ዝኽሕሶም ነገር ክገብር ስለ ዝኾነ ከም መከሓሓሲ ክገብረና ከም ዝኽእል ርዱእ እዩ ማለት እዩ። ብፍላይ እንድሕር ከም ዘለዎ እንድሕር ቀፂሉ ምናልባት ሕጂ እንድሕር ጠጠው እንድሕር ኢሉ እሞ ሰብ ናብ ንቡር ህይወቱ እንድሕር ተመሊሱ ከተዕርዮ ከኣል እዩ ማለት እዩ። ነቲ ዘሎ ናይ ግዜ ፍልልይ ክትጥቀመሉ ትኽእል ኢኻ ማለት እዩ። ፖሊስ ግን ኣንዳዕዲኦም ፈልጥዎ እዮም። ከም ዝብለካ ድሌት ስለ ዘይብሎም እኳ ክትብል ኣይትኽእልን ኢኻ። ግን ማለት ኣብ ገበን በቃ ነብሲ ናይ ሓደ ኤርትራዊ ንኸተድሕን ንኸድሕኑ ዝኸፍልዎ ዘለዉ ዋጋ ቀሊል ዋጋ ኣይኮነን ማለት እዩ። ብዓይኒ ገንዘብ ብዓይኒ ወፃኢታት ክትሪኦ ከለካ ብዓይኒ ሓይሊ በጠሎኒ ምልእቲ ፖሊስ እዮም በቃ ኣብ ዶብ ተልኣቪቭ ጥራይ ዝውዝዑ ዘለዉ ማለት እዩ። እዚ ብቐሊል ስለ ዘይርእይዎ ትካላት ይዕፆ ኣሎ፣ ናይ ኤርትራውያን ትካላት ይዕፆ ኣሎ። ትካላት እቲ ክሳራ ካልእ መዓልቲ መደብ ፈሊና ክንዝርዝሮ እውን እንታይ ሽሙ ኣይብልን እምበር ዝኣኽለና ኣይመስለንን እምበር መዓት ክሳራ ኦረዲ ይወርድ ኣሎ እዩ ብዘይካ እቲ ናይ ሞት ክሳራ። እወ፣ እቲ ሎሚ እቲ ሰብኣዊ ሸነኹ ኢና ንትንክፎ ዘለና፣ ቁጠባዊ ሸነኹን ካልእ ጥዕናዊ ሸነኹን ከዓ ክንትንክፎ ኢና። ክንደይ ሰባት እዮም ኣብ ግዳይ ኮይኖም ዘለዉ ገለ ክንትንክፎ ኢና ብግዜ ማለት እዩ። ከም ዝበልኩኻ ንተኸታተልቲ እውን ክነግሮም ማለት እዩ። ኣቐድም ኣቢልና ካብ ሓደ ልቢ፣ ድሓር ከዓ ካብ ብርጌድ ንሓመዱ ቀሪበ ነይረ። ሕጂ ካብ ኩሎም ነፃ ዝኾነ ማሕበር ዝነጥፍ እሞ ከዓ እሱ እውን ደላይ ፍትሒ ኮይኑ ግን ከዓ ብዓይኒ ሰብኣዊ ጉዳይ ዝሪኦን ነዊሕ ዓመታት ክሰርሕ ዝፀንሐን ምዃኑ ፈሊጠ የምፅኦ ዘለኹ። ሕጂ ክብሮ ናይ መጨረሻ ሕቶ ዘለኒ፣ ብዙሕ ግዜ ይበሃል እዩ ምስ ተሃራረሙ እቲ ዝሃረመ እንዳ ፖሊስ ምስ ከደ ምስ ተታሕዘ እንድሕር ተታሒዙ ማለት እዩ፣ እቲ ሓደ ከዓ ናብ ሕክምና ምስ ከደ እቲ ዝሃረመ እንድሕር ደኣ ሰብ ዘይቀቲሉ 2 መዓልቲ 3 መዓልቲ ፀኒሑ ይፍኖ እዩ። ስለምንታይ ዝፍኖ? ፖሊስ እስራኤል ሒዞሞ ከለዉ ሲ ስለምንታይ ዝፍኖ ኢሎም ሰባት ርእይቶ ህቡ እዮም፣ መረረ ይገልፁ እዮም። ሕጂ ስለምንታይ ዝፍኖ? እቲ ሰብ ክሲ ስለ ዘይምስረተሉ ድዩ? ነቲ ክሲ ምክትታል ስለ ዘይግበረሉ ድዩ? ጠበቓ ገይሩ ዝኸስስ ኣካል ስለ ዘየለ ድዩ? ዋላስ ኩሉ እቲ መስርሓት እቶም ኤርትራውያን እንዳተኸተሉ ከለዉ፣ እንዳኸሰሱ ከለዉ፣ ጠበቓ እንዳገበሩ ከለዉ እቲ ፖሊስ እዩ ዝሰዶ ዘሎ? ብዛዕባ እዚ እንታይ ትብለና? ሓደ እንታይ ሽሙ ድዩ በዚ ኣጋጣሚ ማለት ኣብ ናይ ገበን ቤት ፍርዲ 2 ዓመትን ገለን ከም ኣስተርጓሚ ኮይነ ሰሪሐ ነይረ። እዚ እቲ ተመክሮ ኣለኒ። ሕጂ እቲ እንታይ እዩ እቲ መስርሕ ማለት ፖሊስ እንታይ ዝገብር? መጀመርያ ሓደ ገበነኛ ሒዙ ኣብ እንዳ ፖሊስ ምስ ኣምፅኦ ናብ ቤት ፍርዲ ንኸሕልፎ እኹል ዝኾነ ጭብጢ ክህሉ ኣሎ። ሓደ ከሳሳይ ክህሉ ኣሎ። እዚ ከሳሳይ ተዘየለ እውን እንድሕር እቲ ገበን ክብድ ዝበለ እንድሕር ኮይኑ ፖሊስ ባዕሉ እቲ ዓቃቢ ሕጊ ዝኸሶ እዩ። ፖሊስ ዝኸስስ እዩ ማለት እዩ። ተረዲኻኒ? ከሳሳይ እንተሎ እንተተወሰኾ ፅቡቕ እዩ። ክትከስስ እውን ኣለካ እየ ዝብል ኣነ። ሰብ እንድሕር ዝኾነ ሽግር እንድሕር ኣጋጢሞ ኣይኮነን ዶ ተሃሪምካ ቴሌፎንካ ኣሕዲጉ ቴሌፎንካ እንድሕር ርእይዎ ሰብ ከድካ ክትከስስ ክትክእል ኣለካ። ፅባሕ ንግሆ ህይወትካ ብኸመይ ኢኻ ክተድሕና ትኽእል እምበር ብጎነፅ ኣይኮነን። ንምንታይ ይሰድዎም ንዝብል ግን ፖሊስ ኣይኮኑን ዝሰድዎም፣ እቶም ዝሰድዎም ፈራዶ እዮም ዝሰድዎም። ፈራዶ ኸ እንታይ እዩ? እኹል ጭብጢ ስለ ክረኽቡሎም ዘይክእሉ እዮም። ማለት ዝረአ ጭብጢ እዚ ንኣብነት ናይ ግሩፕ ባእሲ እንድሕር ኮይኑ ብጣዕሚ ከቢድ እዩ። ነቲ ዝሃረሞ ሰብሲ ብኣካል እንድሕር ብቪድዮ እንድሕር ዘይተራእዩ መን ሃርሞ ከም ዘሎ እቲ ፈራዳይ ዋላ ኣርባዕተ ሰብ ኮይኖም እንድሕር ንዓኻ ተሃሪሞምካ ሽሺ ብንፁር መን ኣብ መን ሃሪምዎ እንታይ ዓይነት ጉድኣት ኣውሪድሉ ገለመለ ብዝርዝር ከም ጭብጢ ክቐርብ ክኽእል ኣለዎ ናብቲ ፈራዳይ። እንድሕር እዚ ጭብጥታት እንድሕር ዘይቀሪቡ እዚ ካራ ሒዝካ ፀኒሕኻ ኣብ መንጎ ሆይ ሆይታ ኣብ መንጎ ናይ ብዙሓት ግጭት ግሩፕ ግጭት ዝነበረሉ ነርካ ገለ ተባሂልካ እንድሕር ተኣሲርካ ፈራዳይ ኦኬ ነይሩ ኣብቲ ከባቢ ምስኡ ይነበርኩን ኣብቲ ባይዘወይ ለሚድዎ እዩ ዋና እቲ መንእሰይ ናትና እውን ተኣሲሩስ እንታይ ከም ዝብል እንታይ ከም ዘመኽንስ ሶሪ ይፈልጦ እዩ። ተረዲኻኒ? ብከምዚ ከዓ ፍርዲ ቤት ይሽገሩ ግድን ከዓ ሰድዎም ማለት እዩ። ግን እንታይ እንዳገበሩ መፁ ኣለዎ? እዚ ናይ ኢሚግሬሽን እስር ቤት ኣሎ እዚ ራምለ ናብኡ ይሕልፍዎም። ንዘይተወሰነ ግዜ ክሕዝዎም ይፍትኑ ምስጓግ ገለ ምሻለካ ብዙሕ መስርሕ ኣብ መስርሕ ኣሎ ማለት ርእይቶ ከምዚ ሓሳብ ክንህብ ኣይንደልን ኢና ነቲኦም ሓገግቲ ኣካላት ማለት ከምዚ እውን ክትገብሩ ትኽእሉ ኢኹም ምባል ኮይኑ ስለ ዝስማዓኒ ብዚ ኢንተርቪው እንተጠቐስክዎም እቲኦም ከጋጥሙ ዝኽእሉ ነገራት ረብሓ ብሎምን እምበር ኣሎ ብዙሕ ኣማራፅታት ኣለዎም። እቲ መንግስቲ ከም ዝብለካ ኣብ ሓደ ዝተረጋግአ ኩነታት ምስ በፅሐ ነዚ ጉዳይ ሲሪየስሊ ከም ዝሕዞ ርዱእ ነገር እዩ ማለት እዩ። ፅቡቅ። እቲ ግዳይ ዝኸውን ዘሎ ሰብ እንድሕር ኣርባዕተ ሓሙሽተ ሰባት ኮይኖም ሃሪሞሞ ብዙሓት ከም ዝሰማዕክዎ ኣነ ተሃሪሞም ከይዶም ሕክምና ይሕወዩ ኣይሕወዩ ብፍላይ ተሓውዮም ምስርሖም እንድሕር ጀሚሮም ካብቲ ከባቢ ምርሓቕ ደኣሎም ቀዳማይ ስጉምቲ ዝወስድዎ እምበር ነቲ ዝሃረሞም ክኸስዎ ኣይረኣዩን እዮም። ስለዚ ከዓ እንታይ እዮም ዝብሉ? ፖሊስ ሒዝዎም እንዲ ተኮይኑ ሰይድዎም ንዓይ ሃሪሞም እንከለዉ ኢሉ ከዓ መረረ ዘስምዕ ኣሎ። ሕጂ እቲ ስደተኛ እንድሕር ቴሌፎንካ ሃባ ተባሂሉ ተሓቲቱ እንድሕር ኣብዩ እሞ እንድሕር ማህረምቲ ወሪድዎ ከመይ ገይሩ ክኸስስ ኣለዎ? ከመይ ገይሩ ከዓ መሰሉን ብሕጊ ከረጋግፅ ይኽእል? ምኽርኻ ክትልግሰለይ። እንድሕር ተሃሪሙ ኮይኑ እሞ ኣካል እንድሕር ሰንኪሉ ወይ እንድሕር ዝኾነ ወሪድዎ ሕክምና ከይዱ እንድሕር ናብ ዝተፈላለየ ሽግር ተቓሊዑ ክኸስስ ድዩ ዘለዎ? ከሲሱ ኸ እንታይ ክገብር ዘለዎ? ከመይ ገይሩ ከድምዕ ይኽእል? ያ መጀመርያ ነገር ምስ እቲ ማህረምቲ ምስ ኣጋጠሞ ዕድል ክገብር ኣለዎ ማለት እቲ ዘለዎ ከባቢ ካሜራ ዘለዎ ዝረአ ምኳኑ፣ ምክንያቱ ሃሪሞሞስ ጠጠው ኣይብሉን እዮም። ስጋብ ፖሊስ መፅኦም ዝሕዝዎም ኣብኡ ይፀንሑን እዮም። ድሓር እዮም ፖሊስ ነቲ ዘሎ ካሜራታት ከፊቶም ገለመለ ክሳይ ዝገብሩ። በዛ ኣጋጣሚ ዝኾነ ኤርትራዊ ክፈልጦ፣ ኣብ ተልኣቪቭ ዳርጋ ካሜራ ዘይብላ ቦታ እንድሕር ኮይና ገዝኦም ጥራይ እያ። ይድርበሹ ከይህሉ ማለት እዩ። ካሜራ ዘይብላ እንድሕር ኮይና እታ ገዛ ናቶም፣ እታ ሽቓቕ ናቶም ጥራይ እያ። ኣብ ተልኣቪቭ ኣብ ዝኾነ ኹን ጎደና ብኸምኡ እዮም ካዚኦም ኩሎም ዝቐተሉ ሰባት ብስትራቴጂካሊ እዮም ኮ ዝቐትሉ። ንከይተሓዙ ብዙሕ ሜላ እዮም ዝጥቀሙ፣ ግን ኣብ መወዳእታ ተሓዙ እዮም። ንፖሊስ ከዓ ብዙሕ ዓይነት ሲስተም ኣሎ። ዋላ ኣብዚ እውን ነቶም ገበነኛታት ከም ሓሳብ ክህብ ስለ ዘይደሊ ክጠቕሶም ኣይደልን። ኣባል ግን ሕጋውያን ፖሊስ ክጥቀመሎም ዝኽእል፣ መን ነይሩ እቲ ከባቢ ክፈልጠሎም ዝኽእል ምክንያታት ብዙሓት ኣለዉ። ስለዚ እቲ ሰብ ዘጋጠሞ እቶም ሰባት ፖሊስ ሒዝዎም ድዩ ኣይሓዞምን ብዘየገድስ መጀመርያ ድሕሪ ምሕዋይ ድዩ ኣብቲ ናብ ፖሊስ ኣብ ክኸደሉ ኣብ ዝኽእል ሰዓት ከይዱ ክሲ ክምስርት፣ እንተተመስሪቱ ከዓ ከም ዝተመስረተ ከረጋግፅ፣ ኣበይ በፂሑ ከም ዘሎ ንክፈልጥ መጀመርያ እንዳ ፖሊስ ክኸይድ ኣለዎ። ብድሕሪኡ ፖሊስ ብተገዳስነት ነቲ ጉዳይ ሒዞም ኣብ ስጋብ መወዳእታ እንድሕር ዘየብፅሕዎ ኮይኖም ከዓ ጠበቃ ክሕዝ ይኽእል እዩ። ሕጂ እቲ መቕፃዕቲ ነቲ ሰብ ክልተ ዓይነት መቕፃዕቲ እዩ። ሓደ እቲ ገበናዊ መቕፃዕቲ ፖሊስን ዓቃቢ ሕግን ዝወስድዎ እዩ። እቲ ካልኣይ መቕፃዕቲ ከዓ תביעה אזרחית ይበሃል። እዚ ናይ ሲቪል መቕፃዕቲ፣ ናይ ገንዘብ መቕፃዕቲ ማለት ካሕሳ ናይ ምሕታት። እዚ ሕጂ ንሕና ኣይለመድናዮን ኣባና ማለት እዩ። ተረዲካ? እቲ ሰብ እንድሕር ተኸሲሱ፣ ብፍላይ ንስኻ ሽሻይ ምኳንካ እንድሕር ተፈሊጥካ፣ ቪዛኻ ተወሲዱ፣ ገለመለ ኩሉ ኣብ እንዳ ፖሊስ ተፀኒሕካ፣ ቀላል እያ ክኸሰካ ብገንዘብ ማለት እዩ። ተረዲካ? እዚ እቲ ሰብ ጠበቃ ክገብር ኣለዎ ዶ የብሉን፣ ኣቐዲሙ ናብኡ እንተዘይተጓየ ይሓይሽ ይብል። ማላ ንዓና ነቲ ማሕበር ናትና ከም ማሕበር ሓድሽ ተስፋ ከም ምኽሪ ክሓትት ትኽእል እዩ። ኣብ ከመይ ዓይነት ኩነታት ኣሎ ጉዳዩ፣ እንታይ ዓይነት ጠበቃ ሕሾ፣ ካብኡ ሓሊፉ እውን እተን ዘለዋ ናይ ሰብኣዊ መሰላት ተጣበቕቲ ኦርጋናይዜሽን ናበን ክኸይድ ይኽእል እዩ፣ ወግዓዊ ሕጋዊ ምኽሪ ንክረክብ ማለት እዩ። ፅቡቅ። ክፈርሕ ግን የብሉ። እታ መፍትሕ ክፈርሕ የብሉ። ፈሪሕካ ተኾርሚኻ ሞት እዩ፣ ተዘርጊሕካ ሞት እዩ ማለት እዩ። ፅቡቅ። እምበኣር ሕቶይ ወዲአ ኣለኹ። ለበዋኻ ነቶም ኣብኡ ዘለዉ ኤርትራውያን፣ ነቶም ተራ ህይወቶም ምንባር ስኢኖም ዘለዉ፣ ተፀጊሞም ዘለዉ፣ ለበዋኻ እንታይ እዩ? ምኽርኻ ወይ ለበዋኻ ንዓና ነቶም ኣብ ደገ ኮይና ንከታተል ዘለና እሞ ፅቡቅ ንገብር ዘለና መሲልና ንጋገም ክንህሉ ስለ ንኽእል ምኽርኻ እንታይ እዩ? ቀዳማይ ነቶም ኣብ እስራኤል ዘለዉ ኩሎም ብሓፈሻ ዋላ ኣብቲ ጎነፅ ብኣክቲቭ ዝኾነ ኣገባብ ዝሳተፉ ሰባት፣ ማለት ፅባሕ ንግሆ እቲ ሕጊ ምጥሓስ ከይዱ ከይዱ ክሃስዮም ጥራይ። ደፎ እቲ ርዱእ ዝኾነ እንድሕር ሓደ ሰብ ሰብ ቀቲሉ እቲ ንዓሌቱ ንስግኡ ዝገድፈሎም ደም እሱ ከም ርዱእ ገዲፍካ ዝኸፍአ ሓደጋ ምዃኑ፣ ዋላ ሰብ ከቲርካ ቴሌፎኑ ምውሳድ፣ ምሽባር ገለ ኣብ ሕጊ እንድሕር በፂሑ እንድሕር ተታሒዝካ ብጣዕሚ ሓደገኛ እዩ። ሕጋዊ ከዓ ኣይኮነን። ነብሲ ወከፍ ሰብ ንሰብ ደው ከብል ኣይኮነን ዶ ደው ከብል ሲ ሰላም ክብሎ ከማን እቲ ሰብ እንድሕር ዘየፍቂዱ ፍቁድ ኣይኮነን። ፍቃደኛ እንድሕር ዘይኮነ ሰላም ክትብለኒ ከማን ጠጠው ክተብለኒ ሕጊ ኣየፍቅደሉን እዩ። ዝኾነ ሰብ እዚ ክፈልጥ ክኽእል ኣለዎ። ብፍላይ እቲ ኣብ ዝኾነ ምንቅስቃስ ስለ ዘየለ ግዳይ ናይዚ ክትራን ናይ ሽበራ፣ ኣነ ሽበራ እየ ዝብሎ፣ ግዳይ ናይዚ ሽበራ ዝኸውን ዘሎ ኣካል ናይዚ ሕብረተሰብ ከዓ ቀዳማይ ነገር ከምቲ ኣቐዲመ ዝበልኮ ትብዓት ኣድሊ እዩ። ማለት ካብ ኤርትራ ካብ ዓድና ሃዲምና መፂና ሲ ኣብዚ ዓዲ መፂና ከዓ ሕጂ ናበይ ኢና እሞ ክንሃድም? ካብ ጎደቦ ናብ ጎደቦ ሃዲምካ ክትነብር ኣይትኽእልን ኢኻ። ምናልባት ምጥንቃቕ፣ ምንቅስቃሳትካ ጥንቁቓት ክትከውን፣ ሃንደበት ተኣሽሙ ከየጥቅዑኻ ሰባት ክትጥንቀቕ ገለ ትኽእል ኢኻ። ኣብ ዘየድሊ ቦታ ኣብ እዋን ዘይብሉ ምንቅስቃስ ኣገዳስነት የብሉን። ኣብ ገዛኻ መፂኡ ካብ ገዛ ውፃእ ዝብለካ፣ ባዕልኻ ገንዘብካ ርሂፅካ ጫሕ ኣቢልካ ትኸፍለሉ ካብዚ ውፃእ ዝብለካ፣ ኣብ ትካልካ ንመን ከተገልግል ኣለካ ትእዛዝ ዝህበካ ሰብ ወይ ድማ እንታይ ዓይነት ንብረት ክትሸይጥ ኣለካ፣ እንታይ ዓይነት እምነት ክትኣምን ኣለካ ወይ ፖለቲካ ክትሕዝ ኣለካ ክሳይ ዝገብረካ ሰብ እሺ ኢልካ ትኸይድ እንድሕር ኣለካ፣ ቀዳማይ ነገር ደላይ ፍትሒ እንድሕር ኮይንካ ግደፎ፣ እቲ ፍትሒ ምድላይ ግደፎ፣ ስቕ ኢልካ 200 ከፊልካ ዓድኻ ምእታው ሕሸካ። ምክንያቱ ሲ ንመን ኢኻ ንርእስኻ ሓርነት ዘይኣወጅካ፣ ንርእሰይ ንባዕለይ ኣብ ድሌተይ ክኣምን እንድሕር ሓርነት ዘይኣውጀላሲ ንመን እየ ሓርነት ከምፀሉ? ንመን እየ ፍትሒ ዝደሊ ዘለኹ? ስለዚ ዋላ ሓንቲ ኩሉ ነገር ገዲፍካ፣ ፖለቲካ ገለመለ ገዲፍካ፣ እቲ ምዕማፅ ምዕማፅ ምዕማፁ ኣብቲ ነቲ ሃገር ሒዝዋ ዘሎ ዓማፂ ኣብ ትሕቲኡ ምዕማፅ ይሕሸካ ማለት እዩ። ስለዚ ክፈርሕ የብሉን ሰብ፣ ኣይከውንን እዩ። ዝረኣኻዮ ነገር ድማ ኣብ ግዜኡ እዝን እዝን ርኤ ምባል መን ኢልዎ ገለመለ ብዘየገድስ ዓይነት ገለመለ ኣየድልዮን እዩ። ምናልባት ንሓደ ትካል ከም ትካል ወሲድካ ናይ ሓደ ናይ ውልቀ ሰባት ግብሪ ሓላፍነት ከተውህቦ ቅሩብ ክብድ ይብለካ እዩ። ምክንያቱ ዝረኣኻዮ ተልእኾ ስለ ዘየለ ከም ዝብለካ ዘለኹ፣ ከምዚ ኣነ ዝብሎ ዘለኹ ማለት እዩ። ሰባት ብውልቂ ይገብሩ ኣለዉ። ብርጌድ ንሓመዱ ኢና ብሉ፣ ሓደ ልቢ ኢና ንብሉ ማለት እዩ። እቲ ትካል ልእኾም ኣሎ ድዩ ዘየለን ግን ባዕሉ እቲ ትካል እዩ ክፈልጦ ዝኽእል። ካብኡ ሓሊፉ ግን ዝኾነ ኩን ሰብ እዞም ኣብ እስራኤል ዝግበሩ ዘለዉ ነገራት ሕጋውያን ኣይኮኑን። ብሕጊ እቲኦም ከምኡ ዝፍፅሙ ዘለዉ ሰባት ብሕጊ ስለ ዝሕተቱ ኣብ እንዳ ፖሊስ ከይዱ ክሕብር ክኽእል ኣለዎ፣ ክኸስስ እውን ክኽእል ኣለዎ ማለት እዩ። ካብኡ ቁሩብ ስግር ዝበለ እንድሕር ተኣሽሙ ኮይኑ ከዓ ኦርጋናይዝድ ኮይኑ ንሰላም እውን እኮ ኦርጋናይዝድ ትኸውን ኢኻ፣ ንጎነፅ ጥራይ ኣይኮነ። ኦርጋናይዝድ ኮይኑ ዘትዩ ኣትሊስት ብጎስጓስ ድዩ ብዝተወደበ መልክዕ ድዩ ናብ ሕጊ ክኸስስ ወሲኑ ሓደ ስጉምቲ ንክስጉም ግን ኣብ ከባቢኡ ኣብ ሻፒራ ብዙሕ ከምኡ ዓይነት ዝሳቀዩ ሰባት እንድሕር ኣለዉ ብሓንሳብ ኮይኖም እቲ ዝወስድዎ ስጉምቲ ወስዱ። ኣብ ሽኾነታት ቲክቫ ከምኡ ዓይነት ሰባት እንድሕር ኣለዉ ብሓንሳብ ተወዲቦም ብሕጋዊ ብጎነፅ እብለ ኣለኹን ንክትፈትሖ ሰላማዊ ሕጋዊ ከይዲ ክትከይድ ትኽእል ኢኻ ብል። ነዚኦም ኣብ ደገ ዘለዉ ግን ማለት ኣብ እስራኤል ዘሎ ኩነታት ልዕሊ ኣብ እስራኤል ዘሎ ሰብ ክትፈልጦ ኣይትኽእልን ኢኻ። ሓበሬታ ማንም ሰብ ማንም ሰብ እየ ዝብለካ ዘለኹ፣ ዋላ እቲ ንፅቡቕ ሓሲቡ ከም ዝግበር ኣሎ ከም ዝግበር ኣሎ ዝብል ኣብ እስራኤል ካብ እስራኤል ኣነ ንዓኻ ዝበካ ብውልቀይ ሓበሬታ ከፊል ሓበሬታ እዩ፣ እቲ ኣነ ዝፈልጦ ጥራይ። ካልኦት ዝፈልጥዎ ኣነ ዘይበፃሕክዎ መዓት ሓበሬታታት ክህሉ ይኽእል እዩ። ተረዲኻኒ? ስለዚ እስኻ ኣብ ናተይ ጥራይ ሓበሬታ ጥራይ ተመርኪስካ እዚኦም ከምዚ እንዲዮም፣ እዚኦም ከምዚ እንዲዮም፣ እዚኦም ከምዚ እንዲዮም እንዳበልካ ምርሳን ዋጋ ብሉን። ነቲኦም ደገፍቲ እቲ ዘይከውን ምኽንያት እዚኦም ዓጋመ እዮም፣ እዚኦም ከምዚኦም፣ እዚኦም ተጋሩ እዮም ገለ ነብስኹም ምሽካዕ ግደፍዎ። ፍርቆም ኣሕዋትኩም፣ ስጋኹም፣ ደቂ ሓትነኹም፣ ደቂ ኮኹም፣ ደቂ ሓውቦኹም እዮም። ፍርቆም ደቂ መተዓቢትኹም እዮም። መተዓቢትኹም ኢና። ኣነ ዋላ ኣብቲ ጎነፅ ኣይሃሉ እምበር ንሰባት ናይ ባዕልኻ ናይቲ ኤርትራዊ ሽግር ንኻልእ ስለ ዝሃብካዮ መፍትሒ ክትረክብ ኣይትኽእልን ኢኻ። ስለዚ ቁስሊ መንእሰያት እንዳጎዳእኩም እንዳራሰንኩም ሰባት ኣብ ሽግር ክተእትዉ ትፍትንዎ ዘለኹም ጠጠው ኣብልዎ፣ ዋላ ሓንቲ ረብሓ ብሉን። ዋላ ነቲኦም ብወገን ደለይቲ ፍትሒ ተቃወምቲ ብርጌድ ንሓመዱ ኩኑ ካብ እስራኤል ወፃኢ ዘለዉ ከዓ ነብሲ ወከፍ ሰብ ቅድሚ ሕጂ ነርና ኢና እቲ ውዳቤታት ከምኡ እንተኾነ እዩ ፅቡቕ። ነብሲ ወከፍ ሰብ ናይ ጨንፈሩ ናይ ዞብኡ ሓላፍነት ወሲዱ ኣብኡ እንተተኮረ እዩ ፅቡቕ። ኣብ ኣሜሪካ ኣብ ካናዳ ኮይንካ ኣብዚ ንብርጌድ ንሓመዱ፣ ኣብ እንግሊዝ ኮይንካ ንብርጌድ ንሓመዱ ክትከሶ ኣይትኽእልን ኢኻ ነቲ መሪሕነት። የለኻን። ናይቲ እስኻ ዘለኻዮ ባይታ፣ ናይቲ እስኻ ዘለኻዮ ሃገር ሓላፍነት ወሲድካ ኣብኡ ከተመዓራሪ ፈትን። ልክዕ ከምኡ እውን እቶም ዋላ ነቶም ህግደፍ እውን ኣብ ኣሜሪካ ኣብ ካናዳ ኮይኑ ኣብዚ ከመሓድሮም ኣይክእልን እዩ። እቲ እሶም ዘለዎ ቦታ፣ እቲ እሶም ዘለዎ ኩነታት፣ እሶም ዝኸድዎ ዘለዉ ከይዲ፣ ዘጋጥሞም ዘሎ ሓደጋ፣ ዘጋጥሞ ዝገብርዎ ዘለዉ ምጥሓስ ገበን እሶም እዮም ዝፈልጥዎ ባዕሎም። ተረዲኻኒ? ስለዚስ እቲ ናይ እስራኤል ኩነታት ንኩሉ ዓይነት ክሳራታት ገምጊምካ ማንም ዝኸስብ ነገር የለን። ብሰብኣዊ፣ ብቁጠባዊ፣ ብጥዕና፣ ብደቅና ኩላትና ንኸስሮ ነገር ስለ ዝኾነ ህድእ ኢልና ዝሓለፈ ክሳራ ይኣኽለና ኢልና ናይ ጎነፅ ስምዒት ወጊድ ኢልና እቲ ዝምልከተና ቃልሲ እንተገበርና ሓይሽ ብል። ንብርጌድ ንሓመዱ ከዓ ኣብ ሓደ ታእሽሙ ሰሚዐያ ነይረ፣ እዚ ዳንኤል ወዲ መምህር። ሕጂ ከም ህዝባዊ ማዕበል ነቲኦም ብርጌድ ንሓመዱ ነቲኦም ደገፍቲ ኣብ ስደት ዘለዉ ምሳናሲ ንስገሮም፣ ግዳያት እዮም በቃ። እሶምሲ ከማና ዋላ ሓንቲ ከድምዑ ዘይክእሉ ግዳያት ስደተኛታት እዮም በቃ። ካብ ካልእ ሃገራት እሞ ግደፎ፣ ወረቐት ገለ ስለ ዘለዎም ክትብሎም ትኽእል ኢኻ። ካብ እስራኤል 15 ዓመት 17 ዓመት ዝገበረ ከማኻ ስደተኛ ደጋፊስ ካብኡ ዘሕዝን ሰብ ንላዕሊ እንታይ ኢኻ እሞ ክትረክብ? ዋላ ሓንቲ ዓቕሚ የብሉን። ድሌት እንተዝህልዎ፣ ዓቕሚ እንተዝህልዎ ነይሩ፣ ምስ መንግስቲ ርክብ እንተዝህልዎ ነይሩ፣ እቲ ተራ ሰብ ማለት እዩ። እቶም ኣመራርሓ ርግፀኛ እየ ከም ዝህልዎም። እቶም ተራ ሰባት ግን ንዓዶም ክምለሱ ምኽኣሉ፣ ንባዕሎም ተመሊሶም፣ እቶም ዘይወለዱ ዘይተመርዓዉ ተመርዕዮም ወሊዶም ሕልምታቶም ከተግብሩ ምፈተኑ። እቲኦም ውላዶም ገዲፎም ኣብዚ ዘለዉ ከዓ ናብ ውላዶም፣ ናብ ሰብ ሓዳሮም፣ ናብ ቤቶም ክምለሱ ምደለዩ። እዞም ሰባት እዚኦም እንታይ ሒዝዎም ብዘየገድስ ግን ኣብቲ ናቶም ትሑት ደረጃ፣ ኣብቲ ደረጃ ናቶም ወሪድካ ጋእማን ምባል ነቲ ዓብዪ ፀላኢኻ፣ ነቲ ኣብ ኤርትራ ትደልዮ ለውጢ፣ ነቲ ስርዓት ከም ድልየቱ ቦታ ምሃብ ወይ ድማ ከም ዘይትጠቅም ከም ዝርእየካ ተኣሽሙ ንምግባር እዩ እሞ፣ ስለዚ እቶም መንእሰያት ሓላፍነት ወሲድና እንድሕር ኣብ ለውጢ ክንበፅሕ እንድሕር ኮይና፣ ነዚኦም ምሳና ዘለዉ ስደተኛታት ከም ተራ ስደተኛታት ንቑፀሮም። ፀገም የብሉን። እቲ ንሕናን ንሶምን እቲ ዘለና ባይታ፣ እቲ ዘለና ስታቱስ ኣብዚ ዓዲ ክፈላለ ኣለዎን ዝብል፣ እዚ ብሕጋዊ ከይዲ ክትከዶ ትኽእል ኢኻ። እሱ ከዓ ንእስራኤላውያን ይምልከት። እስራኤላውያን ኦኬ ክንፈላልየኩም ኢና ኢሎም ንዕኦም ዜግነት ሂቦም ንዓና ቪዛ ክህቡና ክእሉ እዮም። ናቶም ምርጫ እዩ። ንዕኦም ሰጒጎም ንዓና ከትርፉና ክእሉ እዮም። ንዕኦም ኣትሪፎም ንዓና ክሰጉና ክእሉ እዮም። እዚ ናይ እስራኤላውያን ምርጫ እዩ። ንሕና ግን እቲ ኩሉ ክንገብሮ ንኽእል ብሕጋዊ ነገራት ክንገብሮ ንኽእል ኢና። ወደሓንኩም። ልዕሊ ኩሉ ነገር ከዓ ኩሉ ነገር ጎነፅ መፍትሒ ከም ዘይኮነ ኣብ ርእስና ከነቐምጦ። ጎነፅ ዝበሃል መፍትሒ ሓደ ግዜ ከጋጥም ይኽእል እዩ። ከምዚ ናይ ዕለት 2 ወርሒ 9 ዝነበረ፣ ብድሕሪኡ ዘጋጥም ጎነፅ ግን ካብ ዕላማ፣ ካብ ረብሓ ወፃኢ ስለ ዝኾነ ነብሲ ወከፍ ሰብ ልቢ ክብል ኣለዎ ብል። ፅቡቕ። የቐንየለይ ንስለ ግዜኻ፣ ንስለቲ ነዊሕ ዓመታት እውን ትገብሮ ዘለኻ ኣበርክቶ ኣመስግነካ። ንስኻን ማሕበርካን ዋላ እኳ ሕጂ ብውልቅኻ ርእይቶኻ ክትህብ፣ ትዕዝብትኻ ከተካፍል መፂኻ እንተሃለኻ፣ ግን ክብርን ምስጋናን ክህበኩም ግባኣኒ እዩ። ካልእ ግዜ በቲ ቁጠባዊ መልክዑን በቲ ስንክልና ኮነ ካልእ ማሕበራዊ ምስቅልቅል ኣትይዎ ዘሎ ክንትንክፎ ክንፍትን ኢና። ብቁጠባውን ብኣካላውን መጉዳእቲ በፂሑ ዘሎ ማለት እዩ። ሎሚ ሰብኣዊ መልክዑ ክንትንክፎ ፀኒሕና ኣለና። ስለ ዝሃብካኒ ግዜ ኣዝየ ኣመስግነካ ክብሮም ተወልደ ካብ እስራኤል። Thank you። ብጣዕሚ ሽሻሕ ወይ ደጊመ የመስግነካ ንዓኻን ንሬድዮ ኤረናን፣ እዚ ትገብሮ ዘለኹም ምንቅስቃስ ክትቅፅልዎ፣ ድምፂ ክትኮኑና ክትቅፅልዎ ተስፋ ገብር። ብጣዕሚ የቐንየለይ፣ ብጣዕሚ እየ ዘመስግን። תודה። ኦኬ፣ ኦኬ።